በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም እምይእዜሰ ኮነ ፍስሐ ወሰላም። ቅዱስ አምላክና እግዚአብሔር ንብራነ ትንሣኤው በሰላም ብድሓን ስለዘብጽሐና ስሙ ካብ ሎሚ ክሳብ ዘለዓለም ዝኸበረን ዝተመስገነን ይኹን። ሊቃውንት ቤተ ክርስቲያን መምህራን፣ አይንተ እግዚአብሔር ካህናት፣ ላይካነ ምስጢር ዲያቆናት፣ እግዚአብሔር ዝሓረየኩምን ዝመረጸኩምን ንመንግስቱ ድማ ዝጸዋዓኩም ክቡራን ህዝበ ክርስቲያን ብሓፈሻ ከመይ ኣለኹም? አሜን። ትኹሉ ዝኽእል ቅዱስ አምላክና እግዚአብሔር ከም ብዝሕ ምሕረቱን ለውሃቱን ጠሚኑ ነቲ ዝሓለፈ ሱባኤ ብሰላምን ብድሓንን ኣሕሊፉ ነዛ ሰዓት እዚኣ ስለ ዘብጽሐና ናይ በረኸት ካብ ትንሣኤኡ በረኸት ንኽንሳተፍ ብረድኤቱ ስለ ዝደገፈና ንትንሣኤኡ ድማ ናይ ዓወት ትንሣኤ ናይ በረኸት ትንሣኤ ክኾነልና ከዓ ፍቓዱ ስለ ዝገበረልና ቅዱስ አምላክና እግዚአብሔር ካብ ሎሚ ክሳብ ዘለዓለም ስሙ ዝኸበረን ዝተመስገነን ይኹን። ሎሚ እምበኣር ከም ፍቓድ እግዚአብሔር በዓለ ትንሣኤ ስለ ዝኾነ እዚ በዓላት እዚ ከዓ ካብ በዓላት ዝዓበየ በዓል ተባሂሉ ዝጽዋዕ ስለ ዝኾነ ብፍላይ ብዝበለጸ በዓለ ትንሣኤ ንናይ ክርስቶስ ሞት እቲ ሓቀኛ ድሕነት ዝተረኽበሉ ከም ዝኾነ መረጋገጺ ዝተረጋገጸሉ ስለ ዝኾነ እዛ መዓልቲ እዚኣ ኣብ ክርስትና ወይ ድማ ኣብ ኦርቶዶክሳዊ ተዋህዶ ቤተ ክርስቲያን ዘለዋ ቦታ ዓቦ ቦታ እዩ። ስለዚ እግዚአብሔር ፍቓዱ ኮይኑ ናብዚ ክቡር በዓል እዚ ብሰላም ብድሓን ስለ ዘብጽሐና ስሙ ዝኸበረን ዝተመስገነን ይኹን። ስለዚ ሎሚ ከም ፍቓድ እግዚአብሔር ኣብ በዓለ ትንሣኤ ዘተኮረ ንምንታይ ነቲ ሕያው ኣብ ማእከል ሙታን ትደልይዎ ኣለኹም ንሱ ከምቲ ዝበሎ ተንሥኡ እዩ ዝብል ኣብ ወንጌል ማቴዎስ ምዕራፍ 27 ተጻሒፉ ዝርከብ መበገሲ ጌርና ሎሚ ከም ፍቓድ እግዚአብሔር ናይ ትንሣኤ በረኸት እንታይ እዩ? ናይ ትንሣኤ ተዓሚቕ ትርጉሙ ብኸመይ ኣገባብ ዝግለጽ? ንትንሣኤ ብኸመይ መገድን ኣገባብን ኢና ክንርድኦ ዝግባአና? ኣብ ግዜ ትንሣኤ እግዚአብሔር ካባና ዝደልዮ እንታይ እዩ? ንሱ በኹሪ ኮይኑ ብምትንሣእ ንኹላህና ንትንሣኤና በኹርና ዝኾነ ኣምላኽ ስለ ዝኾነ ንዓና ኣብዛ ኣብ ናይ ትንሣኤኡ መዓልቲ ንትንሣኤ በዓል ብኸመይ ኣገባብ ከነሕልፎ እዩ ዝደልየና? ትንሣኤ ኣብ ሕልናና ብኸመይ መገዲ ክግለጽ ግብኦ ዝብሉ ሓፈሻዊ ሰፋሕቲ ዝኾኑ ዝርዝራዊ መረዳእታ ንጉዳይ ትንሣኤ ዝምልከት ብዝርዝር እንዳርኣና ክንከይድ ኢና። እቲ ዝምህር ቅዱስ አምላክና እግዚአብሔር ኣብ መንጎና ተረኺቡ ሚስጥራቱ ክገልጸልና ንህይወትን ንበረኸትን ክገብረልና ካብ በዓለ ትንሣኤ ከዓኒ ዓወትን በረኸትን እንረኽበሉ ሓይልን በርታዕን ድማ ንዕደለሉ ክገብረልና ሰናይ ፍቓዱ ይኹነልና። ቅዱስ ያዕቆብ ዘስሩግ ተባሂሉ ዝጽዋዕ ብዛዕባ ነገረ ትንሣኤኡ ክገልጽ እንከሎ ብፍላይ ንዕኡ ሞት ክሕዞ ዘይከኣለ ሲኦል ክትሕዞ ዘይከኣለት ከም ዝኾነ ክጠቅስ እንከሎ ብፍላይ ብዛዕባ እቲ ሲኦል ንጎይታ ክትሕዞ ከም ዘይከኣለት ኣብ ዝጠቐሰሉ ድርሳኑ ክጠቅስ እንከሎ ከምዚ ዝብል ሞት ነቲ ህይወት ዝኾነ ጎይታ ከም ተራ ሰብ መሲሉ ስለ ዝመጽኦ ክውሕጦ ኣፉ ኸፈተ። ግና እቲ ኣብ ውሽጢ ስጋ ተሓቢኡ ዝነበረ መለኮታዊ ሓይሊ ከም መብረቕ ኣብ ውሽጢ ከርሲ ሞት ምስ በረቐ ሞት ሰንበደ። ንሳ ዝብላ ዘሎ ንሞት እዩ። ንሓደ ሰብ ክትሕዝ ደልያ ነበረት ግናኸ ንዓለም ብምልእታ ዘተንሥእ ኣምላኽ ረኸበት። ስለ ቃሉ ስም እግዚአብሔር ዝኸበረን ዝተመስገነን ይኹን። ስለዚ ንሲኦል ዘሰንበደ ትንሣኤ ናይ ክርስቶስ ሞት ብትንሣኤ ዝተሰነየ ስለ ዝኾነ ንሲኦል ዘሰንበደ ንዲያብሎስ ዘሰንበደ ንስልጣናቱ ዘድከመ ንሓጢአትን ኣጽዋር ሓጢአትን ከዓኒ ከምቲ ከም ዝኾኑ ዝገበረ ትንሣኤ እዩ። ስለዚ እዚ ትንሣኤ እዚ ብዝርዝር ሓሳቡ ብዝግባእ ምርድኡን ንዑ ተረዲእና ከዓ ንህይወት ንበረኸት ምጥቃም ከዓ መሰረታዊ ነገር እዩ። ሎሚ ዘለናዮ ናይ ትንሣኤ ዕለት መድህና ዓለም ኢየሱስ ክርስቶስ ንሞት ሲዒሩ መግነዝ ፍትሑለይ መቃብር ከዓ ንክፈቱለይ ከይበለ ብዘደንቕ ተኣምር ዝተንስኣሉ ዕለት ኢና ንዝክር ዘለና። እዛ ናይ ትንሣኤ መዓልቲ እዚኣ ንዘመናት ንደቂ ሰባት ገዚእዎም ዝነበረ ሞት ዝተሳዕረትላ ሞት ከዓኒ ብትንሣኤ ሞት ኣፍ ደገ ዝተገብረሉ ዕለት እንዝክረሉ እዩ።
ሎሚ ንድሕሪ ተመሊስና ቅድሚ 2000 ዓመታት ዝኣክል ዝተፈጸመ ታሪኻዊ ፍጻሜ ናይ ነገረ ድሕነት ፍጻሜ እነዘንትወሉ ፍጻሜ እዩ። በዓለ ትንሣኤ ሞት ተሳዒሩ ህይወት ዝነገሰሉ ጸልማት ተገፊፉ ብርሃን ዝበርሃሉ ናይ ሓድሽ ፍጥረት መጀመርያ ተባሂሉ ይጽዋዕ። ምክንያቱ ናይ ዓለም እዚኣ ምሕዳስ ናይ መጀመርያ ናይ ደቂ ሰባት ናይ ፍጥረት ዓለም ምሕዳስ መበገሲኡ ትንሣኤ ክርስቶስ ስለ ዝኾነ እዩ። ንዓለም ዝፈጠራ ኣፍታ ዝተንስኣላ መዓልቲ እዩ። ነታ ተበላሽያ ብሰንኪ ኃጢአት ብሰንኪ በደል ተበላሽያ ዝነበረት ዓለም እንደገና ሓዲሱ ኸዓ ናብ ዝነበረ ናብ ዝለዓለ ክብሪ ዝመለሳ ኸዓኒ ኣፍታ ኣብ መጀመርታ ዝተፈጠረትላ መዓልቲ ብትንሣኤ ኸዓ ኣፍታ መዓልቲ እቲኣ ብምትንሣእ እዩ። ስለዚ ኣብ ቀዳማይ ዝፈጠሮ ፍጥረት ኣብ ዳሕራይ ከዓኒ ሰብ ኮይኑ ብምምጻእ ንደቂ ሰባት ናይ ሞት ዋጋ ብምኽፋል ብትንሣኤ ኸዓ ንዓለም ብምሕዳስ ዓለም እንደገና ዝተፈጠረትሉ ታሪኽ ዝተፈጸመሉ ተባሂሉ ዝንገረሉ እዩ። ናይ ትንሣኤ ትርጉም ብሓፈሻ ክርአ እንከሎ ትንሣኤ ትርጉም ክህልዎ ዝኽእል እቲ ካብ መቃብር ዝተንስእ ጎይታ ኣብ ልብና እንታይ ክኸውን ትኽእል እዩ ክትንስእ እንትኽኢሉ ጥራሕ እዩ። ምክንያቱ ንትንሣኤ ከም ትንሣኤ ጥራሕ ከነብዕሎ ዘይኮነሲ ትንሣኤ ኣብ ልብና ትንሣኤ ልብና ዝግለጸሉ መዓልቲ ኮይኑ ክውዕል እንትኽኢሉ ጥራሕ እዩ። ትርጉም ትንሣኤ ብዝግባእ ንኽብር ኣለና ተባሂሉ ክንገረሉ ዝከኣል። ስለዚ እቲ ኣብ ኣፍ መቃብር ዝነበረ ከቢድ እምኒ ተፈንቂሉ ብርሃን ትንሣኤ ንዓለም ከም ዘብርሃላ ሎሚ ድማ እቲ ንልብና ዓቢሱ ሒዝዎ ዘሎ ናይ ኃጢአት ተስፋ ናይ ምቑራጽ ናይ ግብሪ ክፉእ ዝኾነ ግብሪ ኩላቶም ተፈንቂሎም ካብ ልብና ክርሕቁ ይግብኦም ናብ ሓድሽ መንፈሳዊ ህይወት ክንሰጋገር ናይ ጎይታ ፍቃድ ስለ ዝኾነ ስለዚ ነዚ ትንሣኤ እዚ ብዝግባእ ትንሣኤ ኣኽቢርና ኢልና ክንገልጾ ዝከኣለና ብኸምዚ ኣገባብ ነዚ ትንሣኤ ክንፈልጦን ክንርድኦን ተኽኢልና እዩ። ኣብ ህይወትና ቀይርና ናይ ክርስቶስ ትንሣኤ ኣብ ህይወትና ዝግለጽ ክንገብሮ እንተኽኢልና እዩ። ኣብዚ ዝርዝራዊ ሓሳብ ተጠቕሊሎም ዝኸዱ መሰረታውያን ነገራት ብግድን ክንከተሎም ዝግባአና እዩ። ምክንያቱ ትንሣኤ ብኸመይ ካብ ቀዳማይ ኣዳም ናብ ካልኣይ ኣዳም ከሰጋግረና ኽኢሉ ነዚ ዝተሰጋገረሉ መገዲ እንድሕር ተረዲእና ትርጉም ትንሣኤ ብዝግባእ ከነጸባርቕ ኣይሸግረናን እዩ። ተካልኣይ ድማ ሞት ካብ መቕጻዕቲ ናብ ዕረፍቲ ብኸመይ ኣገባቢ ክሰጋገር ኽኢሉ ስጋዕ ክርስቶስ ንመሲዒሩ ዝትንስእ ሞት ናይ መቕጻዕቲ ዳ እምበር ሞት ናይ ዕረፍቲ ነበለን። ድሕሪ ክርስቶስ ትንሣኤ ግን ሞት ናይ ዕረፍቲ መገዲ እምበር ናይ መቕጻዕቲ መገዲ ካብ ምዃን ኣብቅዕ እዩ። ስለዚ ብኸመይ እዩ ዝክኸውን ኪኢሉ ዝብሉ መሰረታውያን ሕቶታቱ መልሲ ክረኽብሎም ኣብዚ ዕለት እዚ መልሶም ዝተረኽበሎም መዓልቲ ስለ ዝኾነ ተሳልሳይ ደቂ ትንሣኤ ከም ምዃንና መጠን ኣብ ዕለታዊ ህይወትና ክንነብሮም ዝግባእ ዓበይቲ መንፈሳዊ ስርሓት ብሰፊሑ ብኸመይ ኣብ መዓልቲ ትንሣኤ ክንፍጾሞም ይከኣለና ወይ ድማ ምስ ትንሣኤ ተተሓሒዞም ዝኸዱ ንሕና ክንገብሮም ዝግባእና መሰረታውያን ነገራት እንታይ እዮም ዝብሉን ካልኦትን ብዝርዝር ንምርኣይ ዝሕግዝ እዩ። ስለዚ ትንሣኤ ንሕና እውን ካብ ናይ ኃጢአት ድቃስ እንትንስኣሉ ተንሲእና ኣብቲ ብርሃን ዝኾነ ክርስቶስ ክንመላለስ እንከለና እዩ እቲ መሰረታዊ ተሓቀኛ ትርጉሙ ክሕዝ ዝከኣሉ። ምክንያቱ ትንሣኤ ታሪኻዊ ፍጻሜ ጥራሕ ዘይኮነሲ ናይ ነፍሲ ወከፍ ክርስቲያን ናይ ህይወት ለውጢ መሰረት እዩ። ስለዚ ንሕና ንትንሣኤ ጥራሕ ከም ትንሣኤ ዝብላዕ ቀሪብና ዝስተ ቀሪብና ሓድሽ ኪዳን ተኸዲና ጥራሕ ነብዕሎ እንተዳሃሊና ንዓና ትንሣኤ ማለት ናይ ታሪኽ ናይ ኣብ ሓደ ክፍለ ዘመን ቅድሚ 2000 ዓመት ተፈጺሙ ዝሓለፈ ናይ ታሪኽ ፍጻሜ እዩ። ነቲ ታሪኽ ንተዘክሮ ኢና ነብዕሎ ዘለና እምበር በቲ ታሪኽ ዝረበኽናዮ ነገር ወላ ሓደ የለን። ኣብ ክርስትና ኣብ ኦርቶዶክሳዊ ተዋህዶ ቤተ ክርስቲያን ግን ትንሣኤ ናይ ለውጢ መሰረት እምበር ከም ሓደ ተፈጺሙ ዝሓለፈ ታሪኽ ኣይኮነን ወይ ከዓ ናይ ድሕነት መሰረት እምበር ከም ሓደ ተፈጺሙ ዝሓለፈ ታሪኽ ከም ዝመጸልና ኣዘንቲና ንሓልፎ ኣይኮነን። ስለዚ በዚ ምኽንያት እዚ ናይ ነፍሲ ወከፍ ክርስቲያን ናይ ህይወት ለውጢ ስለ ዝኾነ ናይ ህይወት ለውጢ ከዓ መሰረት ስለ ዝገብር ኣብ መዓልቲ ትንሣኤኡ ንሕና ዝተለወጠ ህይወት ብምሓዝ ካብ ሞት ናብ ህይወት ዝተንስአ ህይወት ብምሓዚና ነዛ ትንሣኤ እዚኣ ከነኽብራ ዝግባአና ነዚ ንጹር ዝኾነ መረዳእታ ንምርዳእ ክሕግዙና ዝኽእሉ ዓበይቲ መሰረታውያን ነጥብታት ንትንሣኤ ከዓ ከምቲ ክንርድኦ ዝግባአና ተሓቀኛ ትርጉሙ እንታይ እዩ ትንሣኤ ብኸመይ ኣገባቢና ክንርድኦ ዝግባአና ጎይታ ብትንሣኤኡ እንታይ እዩ ገይረልና እንታይ ስለ ዝገበረልና ኢና ብክንድዚ ዝኣክል ዓብ ክብሪ ነዚ ትንሣኤ ዝነብዕሎ ዝብሉን ካልኦትን መሰረታውያን ነጥብታት ምርድኦ ኣገዳሲ ስለ ዝኾነ እንዳርኣናዮ ክንከይድ ኢና።
تناي مجمريا تنسأي كم حدش زتفترنالو سلازخونيو تنسأي فولي زغبرو عالم كم حدش دك سبات كم حدش زتفترو العلا سلازخونيو نحمش تشعن حمش تميتن عمتات زأكل عالم تبلاشيا ملكع دوينو زنبرتو للزمان ينيرو بلشو زخون ملكع زدون ملكع سلمات زخون ملكع كتريو زفرح ملكع زنبر عالم نيرا إذا عالم زي أن محداسي كريستوس نبز عالم زمزيو سلازي كريستوس مبار نزا استبلاشيا زنبرت عالم بسنك حاتيات نزا ملكع دوينو زنبر عالم بسنك انتايو بسنك مجزأة الديابلوس نعا اندغنا حديثو اندغنا نعا كم معراريا يلو زمصلو زمان سلازخونه زمن تنساي مالت كريستوس تنسالو معلت مالت نحنا اندغنا كم بحدش تفطرنالو معلت مالتي سلازي كم بحدش تولدنالو كم بحدش تفطرنالو معلتي إنا نخبر زلنا سلازي كم بحدش كم زتفطر سب كم بحدش كم زتولد سب كوينا نتمعلت خنخبر علنا مالتي كناب رأسنا بمترجم نابانا بممسعينا كنترجما كنكل زلنا كريستوس زتنسأ عند علامو نصوص لزخوني اتتنسأيو أبيوتنا كنصبارق نايتنسأيو حيلا أبانا كنصبارق نايتنسأيو كبري أبانا كنصبارق نايتنسأيو ترجم أبانا كنصبارق سلزخوني ناي كريستوس تنسأي النخبرون كريستوس ونزفتصامو سلازي قويتها بمجمرتا معلتي صومون فلاي أب سنبت مالتيو مجمر يجزي تنسأي زفتصم أباي أب سنبت كريستيان تباهيلا تصوع أفتانا مجمر يا معلتي ناي معلتات مجمري صغوناتي كريستوس تنسيو زد ما مستني ناي مجمر يا ناي عالم فطرة تحيزو ويدما تزاميدو بنصر ترأيو زخيديو كمتين مجمر يجزي عملاخ أم مجمرتا برهان زفتقره تنسأي دما نتي بحد أزلمة عالم حدش برهان زمصاليو مناتنا يمجمرت عالم كتفطرن كلا بدغدغ صلمات استخبت نيرا سلازنتنا يمجمرت عالم مجمريا غزي بدغدغ صلمات مستوحطت ملكعتن صبقتن زغبرا بينيو برهان ابا خمس زفطر بمغباري كريستوس دما ناي كريستوس سنساي دما نت بحاتيات صلمتنا يدق سبات هيوت صلمتنا يدق سبات هيوت حدش برهان ناب عالم بممصا ودسب ناب حدش هيوت زتسغاغرلا ني حدش فطرت مجمرتا تبايلا تصوا ناب حدش غزي فطرت مجمرتا تبايلا تصوا اذ انتاي مالتيو بخمي اغبابينا خردو نخل نزبل نزناي مجمريا رستي بزرزر كبريينا تناي مجمريا اتا قداميت معالتي مستا እንደገና ሰባት ተፈጥሮ ለማዓልት ዘለውን ተዛሙደዩ ጎይታና በመጀመርታ ማዓልት ሶሙን መጀመርታ ማዓልት ሶሙኒ ክርስቶስ ካብሞት ተንሲዩ ትንሳኤኡ እንخبረሉ ናይ መጀመርታ ማዓልት ናይ ሶሙን ስለዚ ክርስቶስ ኣብዚኣ ንመጀመርያ ግዜ ተንሲዩ ምትንስኡ ድማ እትዛዕበየ ትርጉም ዘለዎ እዩ ቀዳማይ ፍጥረት ኢና ንርኢ ቀዳማይ ፍጥረትን ካልኣይ ፍጥረትን ተባሂሉ ተዛሚዱ ዝኸይድ በኸመይ አገባብ ይግለጽ ዝብል እዩ تناي مجمريا وريزة فترة معرف هذا كابسلس تكسع حمش تزلو أملاق أم مجمرتا معلتي برهان يخون بلا تبعيل تسعي فيرك برهان يخون بلا قويت هذا ما كاموت زتنسى أم مجمرتا معلت سنبتي أم مجمريا معلت سنبتي إذا أبت أنتي أم مجمرتا فترة زنبرة وريزة فترة معرف هذا قصر خلته كم يمثل كم زنبرة خجلس إن كله خم زيبل بزعبا زخجلس إن كله أفتي إنس حساب كم زخبل يجزرو مدر دما برخان ترايان نبرت دق سلمات كا أبلعلي معمق نبريبل سلزي علم بأزيوم زفرح نجارات أفتش عجزيته وحيد أنا برت تنايمي جم مريان تأتيلنا مدر دما برخا بعضو نبرتي من ما ينبران بعض يعني أتكلتي نبرون أزرتي نبرون سواتي نبرون أم علم زلو نجارات من ما ينبرون بعضو نبرت بعضو نجار كساك ندي كم زفرح نفلتينا بفلاي بسهارة زحالفو صوبات صم زبله انت خا قاميتك نጫፍ كمان غوبو زيتري الله غزا زيتري الله غرب زيتري الله ስለዚህ ጽም ዝበለት ጽምዋ በረኻ ነበረት ይሉ እዚኣ ድማ በረኻ ምዃና ጥራይ ኮነ ጥራያ ድማ ነበረት በረኻ ያ ነራ ጥራያ ድማ ነራ ተከላይ ኣብዚ ተራእዩ ዘሎ መልክዕ ስእሊ ቀጽሉ ኻንታ ይብል ነዚኣ ከም ተወሳኸ ኣብ ልዕሊያ ዝነበረ ኻንታ ድቅድቅ ጸልማት ነበረን አውሽቲ እቲ ጥራሓ ዝነበረት መሬት ብድቅድቅ ጸልማት ተኸቢባ ነራ ኣብ ማዕሙቕ ምድሪ ድማ ማዕሙቕ ድማ ነበረት ስለዚህ እዚ ኩሉ ዝመልአ ያ ነራ
ስለዚህ እዚ ኩሉ ዝነበራ ነዚ ብጠቕላላ ገፊፉ ዘጥፍ ብርሃን ግን ከም ዝመፀ ይጠቀስ አበየናይ ኣብ ቁጽር 5 ካብ ቁጽር 3 እስከ ቁጽር 5 ዘሎ ስለዚህ ነዚ እቲ ብርሃን ነዚ ይጥፊዎ ነዚ ጥፊኡ ንዓለም ምልክዕቲ ጽብቕቲ ከም እትኸውን ዝገበራ ነዚ ኣጥፊኡ ሕጂ ድማ እዚ እምባር ሕጂ ድማ ብትንሳኤ ጎይታ እቲ ናይ ሓጢኣት ጸልማት ተሰኒፉ ናይ ሓቂ ብርሃን ዝተገልጸሉ መዓልቲ ከም ዝኾነ ንዝክረሉ ኢና ኣየናይ ብርሃን እቲ ናይ ሓጢኣት ጸልማት ምክንያቱ ሓጢኣት ጸልማት እዩ ካብ እግዚአብሔር ዝፈልስ ስለ ዝኾነ ጸልማት እዩ መንግስተ ሰማያት ዝኽልክል ስለ ዝኾነ ጸልማት እዩ ህይወትና ዝሕጽር ስለ ዝኾነ ህይወት ማለት ቀጻልነት ዘይብላ ዘለዓለማዊት ከም ዘይትኸውን ዝገብር ስለ ዝኾነ ጸልማት እዩ ካብ ጸጋ ኣምላኽ ዝተገፈፈ ጥርሑ ዝኾነ ህይወት ከም ዘለወና ስለ ዝገብር ካብ ጥርሓ ጸጋ ኣምላኽ ካብ ጽድቂ ካብ ህልውና እግዚአብሔር ጥርሑ ዝኾነ ልቢ ከም ዝህልወና ስለ ዝገብር ሓጢኣት ብጸልማት እዩ ስለዚ እቲ ጸልማት ተሰኒፉ ናይ ሓቂ ብርሃን ድማ ዝተገልጸላ መዓልቲ እታ ናይ መጀመርያ መዓልቲ ክርስቶስ ተንሳኣላ መዓልቲ እያ ኣብታ መጀመርያ መዓልቲ ነድቕድቕ ዝነበረ ጸልማት ነታ ጥርሓ ዝነበረት መሬት ከምኡ ድማ ንዓኣ ነታ ኣማዓሙቕ ምድሪ ድማ ዝነበረት መሬት ንዓኣ ድማ ብርሃን ዝህብ እግዚአብሔር ከም ዝፈጠረ ኩሉ ሕጂ ድማ ንጸልማት ሓጢኣት ተደዊና ዝነበረት ዓለም ናይ ሓቂ ብርሃን በሪህላ ብጽድቅ ክትመላለስ እቲ ሓቀኛ ብርሃንና ዝኾነ ክርስቶስ ንሱ ካብ ሙታን ተፈልዩ ተንስአ ስለዚ ናይ መጀመርያ ምዚ ተነጻጺሩ ዝኸይድ ካልኣይ ከዓ ኣብ ሓድሽ ፍጥረት ወይ ድማ ኣብ ትንሳኤ ዝተገልጹ ነገር ብመኸመይ ይግለጽ እንመሃረሉ መሰረታዊ ትምህርቲ እዩ ዓለም ብሓጢኣት ምኽንያት ናብ ጸልማት ተመሊሳ ስለ ዝነበረት ወይ ድማ ኣብ ጸልማት ተነብር ያ ነይራ ዓለም ብሰንኪ እንታይ ብሰንኪ ሓጢኣት እዚ ሓጢኣት እዚ ብቐጥታ ምስየና ኢና ነተሓሕዞ ምስቲ ኦሪት ዘፍጥረት ምዕራፍ 1 ካብ ቁጽሪ 3 እስከ 5 ዘሎ ቃል እዩ መሰረታዊ ነጥቢ ምዚ ኢና ነተሓሕዞ ክሳዕ ክንደይ ከም ዘፍርሕ ድቕድቕ ጸልማት ኣብ ዘለዎ ጥርሑ ዝኾነ ክሳዕ ክንደይ ዘፍርሕ ከም ዝኾነ ስለዚ ዓለም ብሰንኪ ሓጢኣት ካብ እግዚአብሔር ብምፍላያ ናብ ከምዚ ዓይነት ደረጃ ወዲቓ ነበረት ናብ ጸልማት ዓለም ተመሊሳ ነበረት ናብ ጸልማት ተመሊሳ ነበረት ጎይታ ድማ ኣብታ ቀዳሚት መዓልቲ ካብ መቃብር ምትንሳእ ነቲ ዘለዓለማዊ ብርሃን ትንሳኤ እንታይ ገበረላ ኣብርሃላ ክርስቶስ ምሰብርሃላ ነዚ ናይ ትንሳኤ ብርሃን እዚ ዓለም ናብ እግዚአብሔር ክትመልክዕ ክትጽብቕ ከም ብርሃን ኮይና ክትመላለስ ጀመረት ስለዚ ትንሳኤ ማለት ጸልማቱ ሞት ተሳዒሩ ሓድሽ ናይ ህይወት ብርሃን ዝበርሃሉ መዓልቲ ማለት እዩ ጸልማት ሞት ተሳዒሩ ሓድሽ ናይ ህይወት ብርሃን ዝበርሃሉ መዓልቲ ተባሂሉ ይጽዋዕ ቅዱስ ጳውሎስ ብዛዕባ ተጠቀስ እንከሎ ንቆሮንቶስ ቤተክርስቲያን ኣብ ጸሓፎ ካልኣይ መልእኽቱ ምዕራፍ 5 ቁጽር 17 ንሱ ኣብ ክርስቶስ እንተሎ ንሱ ሓድሽ ፍጥረት እዩ እቲ ቡሊ ሓሊፉ እንሆ ኩሉ ሓድሽ ኮይኑ እዩ እቲ ቡሊ እቲ ኣረጊት ሓሊፍ እዩ እቲ ጸልማት ሓሊፍ እዩ እቲ ብዲያብሎስ ተገዛእናሉ ዘመን ሓሊፍ እዩ ሕጂ እንታይ ኮይኑ እዩ እንሆ ኩሉ ሓድሽ ኮይኑ እዩ ኩሉ ብትንሳኤ ክርስቶስ ሓድሽ ከም ዝኸውን እዚ ዓለም እዚኣ ከም ትሕደስ ልብና ከም ዝሕደስ ልብና ንእግዚአብሔር ክግዛእ ቀረባ ከም ዝኸውን እግዚአብሔር ገይርዎ እዩ ጸጉኡ ናብ ዓለም ዘፍሰሰሉ ስለ ዝኾነ ስለዚ ቅዱስ ጳውሎስ ከምዚ ይብል ስለዚ ትንሳኤ ማለት ነቲ ዝኣረገ ኣዳም ኣውፂኻ ነቲ ብክርስቶስ ዝተረኽበ ሓድሽ መንነት ምልባስ ማለት እዩ ነቲ ሓድሽ መንነት ብምልባስ ኢና ክንርድኦ ዝግባአና ቅዱስ ቄርሎስ ዘእስክንድርያ ብዛዕባ እዚ ክጠቅስ ከሎ ከምዚ ይብል ክርስቶስ ንባህሪና ብትንሳኤኡ ገይሩ ሓድሶ ይብል ስለዚ ናይ ክርስቶስ ትንሳኤ ንባህሪና ዝተሓድሰሉ ናይ ክርስቶስ ትንሳኤ ጽድቂ ናይ ምስራሕ ዓቕምና ሓያል ከም ዝኸውን ዝገበረሉ ናይ ክርስቶስ ትንሳኤ ተስፋና ርጉጽ ከም ዝኸውን ዝተጋህደሉ መዓልቲ እዩ ስለዚ ከምዚ ኢኻ ልክዕ ከምቲ መሬት ኣብ ጽድያ ወይ ድማ እዚ ስፕሪንግ ተባሂሉ ዝጽዋዕ ከም እትሕደስ ሽዑያ መሬት ትሕደስ ከም እትሕደስ ኩሉ ወዲ ሰብ ድማ ብትንሳኤ ክርስቶስ ካብቲ ዝነበሮ ናይ ሓጢኣት እርጋን ወፂኡ ናብ ሓድሽ መንፈሳዊ ጉልበት ከም ዝተሰጋገረ ዝተረጋገጸላ መዓልቲ ትንሳኤ እያ ስለዚ መዓልቲ ትንሳኤ ነዚ ዘረጋገጸትልና መዓልቲ እያ ትንሳኤ ከም ሓድሽ ፍጥረት ተባሂሉ ክጽዋዕ እንከሎ እንታይ ንምባል እዩ ንምንታይ ከም ሓድሽ ፍጥረት ተባሂሉ ዝጽዋዕ እንተይልና ክርስቶስ ነቲ ብሓጢኣት ዝሞተ ተፈጥሮና ቀቢሩ ነቲ ብሓጢኣት ዝሞተ ተፈጥሮና ቀቢሩ ብርሃን ተስፋን ዘለዓለማዊ ህይወትን ዝመልኦ ሓድሽ መንነት ዝሃበሉ መዓልቲ ስለ ዝኾነ እዩ ነዚ ይብልና ነቲ ሓድሽ ተፈጥሮና ብትንሳኤ ቀቢሩዎ እዩ ንዑ ቀቢሩ ግን ንዓና ክንዱ እንታይ ይብና ተይልና ብርሃን ይብና ተስፋ ይብና ዘለዓለማ ህይወት ዝመልኦ ሓድሽ መንነት እንታይ ከም ሓድሽ መንነት ዝሃበላ መዓልቲ መን ይተይልና
معلت تنسعيها سلازي معلت تنسعيو نزخل ጸጋታት እዚ ዝሰናቅና አላ معلت بمخانا بز مخنيات ዝመጽዕ ወሲያ ኣብ ናይ ክርስቶስ ትንሳኤ እንደገና ዓለም ዝተፈጠረትሉ ዝተሐደሰትሉ ተባሂሉ ተጸዊዑ ማለት እዩ ካልኣይ ከኣኒ ካብ ቀዳማይ አዳም ናብ ካልኣይ አዳም ወይ ድማ ናብ ዳግማይ አዳም ዝተሰጋገርናሉ እዩ ትንሳኤ ማለት ስለዚህ ተቀዳማይ ፍጥረት በአዳም ምክንያት እንታይ ኮይኑ ነይሩ እንተዳ ተባሂሉ ረኺሱን አሪጉን ነይሩ ዓለም ረኺሳ ነይራ ዓለም አሪጋ ነይራ በመን በተቀዳማይ አዳም ምክንያት ሐሬ ቅዱስ ጳውሎስ ምዕራፍ 5 ቁጥር 17 ቁጥር ካልኣይ ቆሮንቶስ ሓደ ካብ ክርስቶስ እንተሎ ንሱ ሓድሽ ፍጥረት ይብል ስለዚህ እቲ ሓድሽ ፍጥረት ምዃን ዝተረኸበ በመን በክርስቶስ እዩ ምክንያቱ ትንሳኤ እንታይ ይገርልና ተርና እዛ በአዳም ምክንያት በትናይ መጀመሪያ ፍጥረት አዳም ረኺሳ ዝነበረት አሪጋ ዝነበረት ዓለም ትንሳኤ ክርስቶስ ግን ነቲ ዝአረገ ተፈጥሮ እንታይ ገይሩ ሓድሽ ፍጥረት ከም ንኸውን ይገርና ሓድሽ ፍጥረት ከም ዝኸውን ይገሩ ስለዚህ ነዚ ቅዱስ ጳውሎስ ሓደ ካብ ክርስቶስ እንተሎ ንሱ ሓድሽ ፍጥረት እዩ ስለዚህ እቶ በክርስቶስ ዘሎ ሓድሽ ፍጥረት እዩ ንዑ ንሱ ፍጹም ስለዝኾነ ስለዚህ ትንሳኤ ጎይታ ነዚ ናይ ሓድሽ ህይወት እዚ መጀመርታን እንታይ መሰረትን ነዚ ናይ ሓድሽ ህይወት መጀመርቱ ወይ ድማ መሰረቱ መን ይተልና ትንሳኤ ናይ ሓድሽ ህይወት መሰረት ስለዝኾነ ካብ ሓመድ ናብ ሰማይ ሰባት ብትንሳኤው ካብ ሓመድ ናብ ሰማይ ወይ ድማ ካብ መሬታውያን ናብ ሰማያውያን ዝተቀየሩሉ እዩ ቀዳማይ አዳም ካብ ምድሪ ተፈጢሩ እቲ ብትንሳኤ ዝተረኸበ ሓድሽ ፍጥረት ግን ካብ ምድሪ ምርካብ ኣይኮነን ሓድሽ ፍጥረት ግን ካብ ሰማያዊ አዳም ዝተባለ ወይ ድማ ካብ ዳግማዊ አዳም ዝተባለ ካብ ክርስቶስ ዝተረኸበ ስለዝኾነ ባህሪኡ እንታይ ሰማያዊ ምድራዊ ይኮነን እቲ ቀዳማይ አዳም ካብ ምድሪ ይኽንብሎ ከለና ምድራዊ ማለትና እዩ እቲ ዳግማዊ አዳም ካብ ሰማይ ይኽንብሎ ከለኻ ሰማያውያን ከም እንኸውን ዝገበረና ንዝብል ዘመልክት እዩ እቲ ካልእ መሰረታዊ ነገር ድማ እንታይ ተባሂሉ ምክንያቱ ሰላም ዝተረኽበሉ ተባሂሉ ይጽዋዕ ናይ ክርስቶስ ትንሳኤ ምክንያቱ ኣብቲ ቀዳማይ አዳም ወይ ድማ ቀዳማይ ፍጥረት ዝነበሩ አዳምን ሔዋንን ብሰንኪ ኃጢአት ካብ አምላኽ ስለዝተፈልዩ ምስ አምላኽ ተጻልዮም ይነብሩ ስለዝነበሩ ሰላም ይብሎምን እቶም ካብ እግዚአብሔር ዝተፈልዩ ሰላም ይብሎምን ተባሂሉ ተጸውዒ ምክንያቱ ናይ ሰላምና መሰረት ክርስቶስ ስለዝኾነ ናይ ሰላምና መሰረት እግዚአብሔር ስለዝኾነ ሰላማይ አሓድገልኩም ኣለኹ እቲ ኣነ ዝህበኩም ሰላም ግን ዓለም ከም እትህበኩም ሰላም ኣይኮነን ተባሂሉ ኣብ ዮሐንስ 14:27 ስለዝተጻፈ ስለዚህ ሐቀኛ ሰላም ዘሎ ኣብ እግዚአብሔር እዩ ሰባት ካብ እግዚአብሔር ክርሑቁን ተጀሚሮም ነታ ሐቀኛ ሰላምን ክስእንዎ ይጅምሩ ሰላም እቲ ሐቀኛ ሰላም ዘሎ ዝርከብ በገንዘብ ኣይኮነን በትምህርቲ ይኮነን በፍልስፍና ይኮነን በስልጣን ኣይኮነን ወይውን በጽቡቕ ምብላዕን ምስታይን ኣይኮነን ኣብ ዝምዕብላት ዝኾነ ሃገራት መቕማጡን ኣይኮነን ሐቀኛ ሰላም ዘሎ ምስ ክርስቶስ በመንባሪ ሐቀኛ ሰላም ዘሎ ምስ ትንሳኤኡ ዝምድና ከም ዝህልወና ከንከውን እንትኽኢልና እዩ ስለዚህ ነዚ መሰረታዊ ነጥብ ዘረዳና ስለዚህ አዳምን ሔዋንን ምስ አምላኽ ስለዝተጻሉ ምስ እግዚአብሔር ስለዝተባእሱ ንሶም ሰላም ኣይነበሮምን ኣብዚ ሓድሽ ፍጥረት ወይ ድማ ትንሳኤ ግን ጎይታ ሰላም ንዓኻትኩም ይኹን በመባል ንዓለም ስለ ዝኣወጃ ምስ ደቂ ሰባት ዝነበረ ናይ ጽልእ ግዜ ኣብቂዑ ዕርቂ ስለ ዝኾነ እቲ ሓድሽ ሰላም ናብ ደቂ ሰባት መጽ ሓድሽ ተፈጥሮ ዝተባሃለ እምበር በዚ እዩ ሓድሽ ተፈጥሮ ዝረኸብናላ መዓልቲ ትንሳኤ እቲ ሐቀኛ ዝኾነ ሰላም ከዓ ካብ እግዚአብሔር ዝረኸብናላ ካብ ደቂ ሰባት ተወሲዱ ዝነበረ ን5500 ዓመት ካብ ደቂ ሰባት ተወሲዱ ዝነበረ ሐቀኛ ሰላም እንደገና ናብ ደቂ ሰባት ዝተመልሰሉ ነታ ሐቀኛ ሰላም ሰባት ዝተቀበሉሉን ክነብሩሉ ዝጀመሩን ንሕና ኣብዚ ሐቀኛ ሰላም ዘሎ ዘመን ኢና ዘለና እሞ ከምቲ ክርስቶስ ዝደለየና ምስቲ ሐቀኛ ሰላም ተሰማሚዕና ክነብር ይግባአና ማለት እዩ ሳልሳይ ድማ ሰንበት ከም ሻሙኖይቲ መዓልቲ ተባሂላ ትጥቀስ ምክንያቱ ክርስቶስ ዝተንሳአላ መዓልቲ ካብ ዕለታት መጀመርታ ክርስቶስ ካብ ዝተንሳአላ ክንቆጽርን ከለና ግን መበል ሻሙኖይቲ መዓልቲ ተባሂላ ጽዋዕ ነዚኣ ኻን ሊቃውንቲ ቤተክርስቲያን ብብዙሕ መልጊ ኣዝዮም ኣስፊሖም ይገልጽዋ ምክንያቱ 7 መዓልቲ ናይ ዓለም እዚ ናይ ግዜ ዑደት ተባሂሉ ይጽዋዕ ምክንያቱ ናይ ዓለም እዚ ናይ ግዜ ዑደት ቀመር ምልአት ዝገልጽ ክኾን ከሎ ናይ ሰማይ ምልአት ዝገልጽ ግን 8 ዝብል ቁጽር እዩ ምክንያቱ ሊቃውንቲ ቤተክርስቲያን ኣብ ብዙሕ መገዲ ከም ዝጠቕስዎ ነዚኦም ዘረዱ ትንሳኤ ግን ካብ ግዜ ወጻኢ እዩ ካብ ቁጽጽር ወጻኢ እዩ ካብ ቀመር ወጻኢ እዩ ምክንያቱ በግዜ ዝልክዕ ኣይኮነን
بجزء زلك عسل زي يكون دم نسو كافتي ناي جزء ملك عن جزء ملأت كابزب قصر شو حتى نلع الخينو زترخبه سلزي خونه سلزي كاب جزء ويدما كابز عالم زي أوز أي زخونه نمود أتا زي ولو زل عالم أو هوات نتايز قبري زي السجاجر مجدي زي تخفتلنا بمتى يتلنا بتنسعيو سلز بز مخنيات زي تنسعيو زجبرو عم بالشاموناي معلتيو شاموناي معلت مقبارو خا نزي عميق زخونة تمرت زجلتيو مخنياتو كابشو عتنا لعل زخونة شاموناي معلتيو إذا خا نمتى يزجلس تلنا نمنجز تسمياتي نملأت يزجلس نزل على ماونات يزجلس مسك زي آخر مهلاو يزجلس نزي زرد سلزي زد ما تنسعي كاب جزين ساعات موسعي نابزخون حدش عالم زي السجاجر كم زخونة زرد عناي سلزي تنسعي مالت نفتح حدث صغنة عالم كابزا نريع عالم كابزا نبرل عالم كابزا بوزح مجدي لو متحقيسنا صباحنا حزن العالم او سيئة نفتح وسط راح زلو عالم بجزين بكاميرم زي كتصر العالم مسجار مالتي سلازي نعاز جلس أفتا معالتي كريستوس تنسيو نتحدث صغنة عالم نتحدث صغنة تفترو نعنا كم زهابنا نعا كبنا يلو خمز مسأ ربوص الزجبرلنا معلت تنسعي مبار نحنا نزل عالماوي هوت استدالو اللي بخمز هلونن زل عالماوي هوت كأن نعنا تباهي استدالوت كم زغنت ربص أنيا زجبرلنا معلت خمز زغنت نرد على تي توسخنت قدما حدش سجان حدش منفس نزول اليوم كلت يوم بنتصر ترائم زخد يوم أبتنسعي قويتا نتجزف زخونة سجانا بمنفس أو حيلي حديثو انتا جيرويو نزع حديثو أرئينايو حديثو ويو زن زمانات أريغو زنبرا سجانا نمجب مريا جزيه بمنفس أو حيلي زستحدث عن معالت تنسايو مالت حمد زنبرا سجانا سماوي جرما زلبسلو ميستير مالتيو زي نزي بتقولولو زردت انسا حساب حيزو زركبيو مالتيو سلازي كم توسخ بزعبا زنتايو إذا دما أملاخ نود السب كفترو خلو زنبرو قدامي علامة بتنسايو انتا يرويو تفصيمو እግዚአብሔር መጀመሪያ ዝነበረን አባና ዝነበሩ ዓላማ እንታይ እተልና እቲ ብትንሳኤ ዝፈጸሞ ዘበለ ኩሉ እግዚአብሔር ንደቀ ሰባት አዳሊዎ ዝነበረ ናይ እግዚአብሔር ሐሳብን ዓላማን ኣብ ልዕሊ ደቀ ሰባት ንሱ እዩ ነይሩ ዝብል እዩ እቲ መልስና ማለት እዩ ስለዚ ትንሳኤ ክርስቶስ ንስጋ ወድሰብ ካብቲ ዝነበሮ ውርደት አውጽዩ ናብቲ አምላክ ካብ መጀመርታ ዝሓሰበሉ ክብሪ ዘሰጋገረ ፍጻሜ እዩ ናፍት መጀመሪያ እግዚአብሔር ሐሲብልና ዝነበረ ፍጹም ዝሆነ ሐሳብ ዘሰጋገረና ወይ ልዕልናን ክብርን ዘሰጋገረና መን ይተልና ትንሳኤ ክርስቶስ እዩ ትንሳኤ ክርስቶስ እምባር ናብዚ ክብሪ ዝመርሐና ናብዚ ክብሪ ዘምጻና ስለዝኾነ በዚ ዝግባእ ክርድኦ ይግባአና ካግዙፍ ናብ መንፈሳዊ ስጋ ምስግጋር ማለት እዩ ካግዙፍ ስጋ ናብ መንፈሳዊ ስጋ ዘሰጋገር ምን ትንሳኤ ጎይታ ማዕጾ ተዓጽ ይخلዩ ብዕጾ ገዛት እዩ ዮሐንስ ወንጌል ምዕራፍ 19 ክንመከት ከለና ብዕጾ ገዛን ከለው አትዩ ሰላም ንዓኻትኩም ይኹም በሎም ይዝብል ስለዚህ ስጋው ድሕረ ትንሳኤ ብከመይ ዝበለ ክብር ከም ዝተገልጸ ኣብቲ ዕጾ ገዛ ብምእታው አርአየና ስለዚህ እዚ ኸ እንታይ ይዘረዳእና ብጠቕልልና መለኮታዊ ኃይሊ ዝሰረጾ ስጋ ወይ ድማ ዝተዋሃዱ ስጋ እቲ ስጋ ሕጂውን ስጋ እዩ አስተውሉ እቲ ስጋ ሕጂ ስጋ እዩ ግን ከሬሳ ይኮነን ግን ከንታይ ዳ መንፈስ ጥራይ አይኮነን እዚ ስጋ እዚ ሕጂውን ስጋ እዩ ምክንያቱ ዝደሰ ስጋ እዩ ዝተሓስ ስጋ እዩ ዝጭበጥ ስጋ እዩ ዝረአ ስጋ እዩ ድማ ግናኸ ብመለኮታዊ ኃይሊ ስለዝተሐደሰ ወይ ከዓ ስለዝተለወጠ ናፍቲ ድሕሪ ትንሳኤ እንለብሶ ስጋ ናብ ምምሳል ስለ ዝተሐደሰ ከምቲ ቀደም ዝነበሮ ብሕጊ ተፈጥሮ ዝእሰር ዓይነት ስጋ ኣይነበረን ብሕጊ ተፈጥሮ ዝእሰር ስጋ ብዕጹ ገዛ ከኣቲ ይገልኒ بحق تفطر زئسر سجا مع صخي تخفتوا اللي خاتيكلني بحق تفطر زئسر سجا انتهي يتيلكم ندخامي طماي صمامي حمامي مواتي سلازي كابز كل جن نص ازخونه سجا ينيرو سلازي نزيت ناي مجمريا زردانا يو مستيات ناي تنساي دما نيرو ክርስቶስ ናብስጉ ዘርአየና ግርማ ናይ ምንታይ ተልኩምኒ እቲ ጽባሕ እንሕና እንለብሶ ስጋ ንዑ ዘርአየና መስትያት ናይ ትንሳኤ እዩ ነይሩ نحن هنا مودعت الزمن كنلبسو زغبانا غرما كمي كم زمسل نسو دما نابينا كبر خمزوص عنا زرعينا ينيرو اتحمد زنبره سغانا بتسحاتافنت تنساي ክርስቶስ አቢሉ ሰማያዊ ግርማ ከም ዝለብስ ሰማያዊ ልብ ግርማ ድማ ከም ዝለበሰ ዘጋሃደላ መዓልቲአ ማለት እዩ ከም ተወሳኺ ፍጹም እቲ ቀዳማይ ዕላማ ይነሩ ወይካ መፍጻም ናይ ተቀዳማይ ዕላማ ይነሩ ትንሳኤ ነቲ ናይ ቀዳማይ ዕላማ ዝፈጸመ ወይ ድማ መፍጻም
ዝተራእየሉ ከም ዝነበረ ክንርዳእ ይከኣለና እዩ ኣምላኽ ንወዲ ሰብ ክፈጥሮ ከሎ ንሞትን ንጥፍኣትን ኣይፈጠሮን ምክንያቱ ነዚ ዕላማ እግዚአብሔር ንከምዚ ነበረን ዕላማ ኣምላኽ ወዲ ሰብ በጸጋ ምስኡ ተዋሂዱ ንዘለዓለም ክነብር ይመደቡ ነይሩ بጸጉ ተዋሂዱ ምስኡ ንዘለዓለም ክነብር ዳንበር በከምዚ ዓይነት ውርደት ክወርድ ኣይነበረን ውርደት ዘምፀ በዓል ወዲ ሰብ ስለ ዝኾነ ስለዚ محدث أبزخ أنت أين نري زيابير بز مخنيات زي سئل ود سب زحدث له ويكام مثل ود سب زحدث له مخنياتهم مفصام اتقدم علامه سلازبلنا يزينيرو حتيات نتي اوشتنا زنبره سئل املاخ انتي غيرو ونيرتيلنا اصليمو ادوينو ابلاشي ونيري ابلاشي ونيرو تنساي دما نتي زطف مثل املاخ ناي ود سب زطف ملك مثل ود املاخ زمثل زنبره ملكو كم بحدش بمنفساو حيلي زحدث الله معلتيا ስለዚህ ማዓልተ ትንሳኤ ማለት እንደገና ዝተሐደስናሉ እንደገና ዝተፈጠርናሉ ናብ ናይ ጥንት ክብርና ካው ብዝበልጽ እኳ ደኣ ዝተቀየርናሉ ክብር ዝረኸብናሉ ማዓልቲልና ንጽውዖ ከም ተወሳኺ መደምደምታ ፍጥረት ያ ትንሳኤ መደምደምታ ፍጥረት ትንሳኤ ክርስቶስ ናይ መጀመርያ ፍጥረት ዝረኸቦ መደምደምታ እዩ ነይሩ ስለዚህ እዚ እቲ ናይ መደምደምታ ናይ ፍጥረት ዘረድን ዝገልጽን እዩ ማለት እዩ ነዚ በቀጥታ ዘረዳአና ቃል ከም ዝኾነ ካብዚ ክርዳ ይካለና እዩ ስለዚህ ወዲ ሰብ ካብ መሬት ተፈጢሩ በትንሳኤ አቢሉ ግን ናብ ሰማያዊ ማዕረግ እንታይ ኮይኑ ተዘጋጊሪ ስለዚህ ናፍቲ ሰማያዊ ማዕረግ ዝተሰጋገርናሉ ማዓልቲልና ንጽውዖ ከም ተወሳኺ ዳግም ፍጥረት ተባሂሉ ይጽዋዕ ትንሳኤን ዓለም ካብቲ ናብ ጥፍኣት ዝወስዳ ዝነበረ ናይ ሞት ዕደት እንታይ ገይሩ አይተልኩም ገላጊልዋ እዩ ካብዚ እዩ ካብቲ ናይ ሞት ዕደት ወይ ድማ ናይ ሞት ጉዕዞ ዝገላገለና መን ይተልና ናይ ክርስቶስ ትንሳኤን ዓለም ካብ ናይ ኣብ ሞት ጥራሕ እናኾለለት ኣብ ሞት ዕደት ጥራሕ እናዞረት ትነብር ዝነበረት ዓለም ካብዛ ዓንኬል ዝዘውፃ መን ይተልና ናይ ክርስቶስ ትንሳኤ ክርስቶስ ምስተንሳኤ ካብዛ ዓንኬል እዚ ከም ንወፅእ ገይርና ስለዚ ንሕና ከዓ ተፈጥሮና ዝሓወየሉ ማዓልቲ ይባል ስጋብዚ ሰዓት እዚ ሓሚሙ ነይሩ እዩ ስጋብዚ ሰዓት እዚ ፓራላይዝ ኮይኑ ነይሩ ሕጂ ግን ዝተፈወሰሉ ተፈጥሮና ዝሓወየሉ ይባል معلت تنساي كريستوس نتفطرو ود سب ጥራይ ዘይኮነስ ነመላ ፍጥረት ከይተረፈ ካብ መርገም ሓራዝ ወጻሉ ስለዝኾነ ካብ ደወና ካብ ሕማምና እንታይ ዝኾነልና ህውየት ናይ ተፈጥሮ ዝተዓወጀሉ ማዓልቲ ሰብ ምስሓመመ ንሰብ ኢሎም ዝተፈጥሩ ፍጥረታት ኩሎም ሓሚሞም ነይሮም ኩሎም ተበላሽዮም ነይሮም ኩሎም ክብሮም ጎዲሉ ነይሩ ስለዚህ እግዚአብሔር ካ ንሰብ ክሕድስ ከሎ ንእግረ መገዱን ንሰብ ኢሎም ዝተፈጥሩ ዘበሉ ፍጥረታት ኩሎም ካ ካብ ባርነት ካብ መርገም ካብ ሕማም ነፃ ከም ዝኾኑ ገይሩ ሓራ ገይሩዎም ዚና እምበር እቲ በአዳም ዝጠፍአ ሰላም ብትንሳኤ ክርስቶስ ተመሊሱ እንታይ ኮይኑ ተልና ዓለም ዳግም ተፈጢራ ዝተባሃለትሉ ግዜ ማአሲቴልና ዘመነ ትንሳኤ እዩ ስለዚህ ዘመነ ትንሳኤ እቲ ብምኽንያት አዳም ጠፊኡ ዝነበረ ሰላምና ዝተመልሰሉ ብትንሳኤ ክርስቶስ ድማ ዓለም ዳግም እንደገና ዝተፈጠረትሉ እንዝክረሉ እዩ ከም ተወሳኹን ሓድሽ ተስፋ ዝረኸብናሉ ማዓልቲ ምክንያቱ ናይ ትንሳኤና ተስፋ ርጉጽ ዝኾነ ሕጂ ንሕና ንትንሳኤና ወይ ድማ ንዳግም ትንሳኤ ብተስፋ ዝጽበል ብኽልወና ዝኻለ ናይ ክርስቶስ ትንሳኤ ርጉጽ ኮይኑ ምስተጋሃደ ነይሩ ክርስቶስ እንተዚ ትንሳኤ ነይሩ ትንሳኤና ኮንቱ ተስፋና ኮንቱ ምኾነ ነይሩ ክብል ሐዋርያ ቅዱስ ጳውሎስ ዘዛረበ በከምዚ ዓይነት ምኽንያት እዩ ስለዚህ ነዚ ዘረድዩ ሓድሽ ተስፋ ዓለም በኃጢአት ዝረኸሰት ኳንተ ዋላኳ ዝረኸሰት ኳንተ ነበረት ብትንሳኤ ክርስቶስ አቢላ ግን እንታይ ከንያ ተሓጺባ ተቀዲሳ ከቢራ ናብ ሓድሽ ህይወት ናብ ሓድሽ ተስፋ ድማ ኣትያ ስለዚህ ክርስቶስ ናብ ዝልዑል ዝኾነ ክብሪ ከም ዘእትወና ዘረዲ ቅዱስ ዮሐንስ አፈወርቅ ብዛዕባ ዝኽገልጽ እንከሎ እንታይ ይብል ኦ ሞት ኣብያሉ ስልጣንካ ኦ ሲኦል ኣብያሉ ዓወትካ ትንሳኤ ንስጋ ወዲ ሰብ ካብ ሓመድ አውፂኡ ኣብ ሰማያዊ ዝፋን ከም ዝቐመጦ ስዳስተውዕል ይብል ነቲ ቅዱስ ጳውሎስ ቀዳማይ ኮሪንቶስ 15 ዝገለጾ ቃል መሰረት ገይሩ ቅዱስ ዮሐንስ አፈወርቅ ዝተዛረቦ መሰረታዊ ቃል እዩ ቅዱስ አትናቴዎስን እቲ ቃል ይብል ክርስቶስ ማለት እዩ እቲ ቃል ስጋ ለበሰ ንሕና ብመለኮታዊ ጸጋ ምእንቲ ክንለብስ እዩ ይብል እቲ ቃል ክርስቶስ ስጋ ዝለበሰ ንሕና ብመለኮታዊ ጸጋ ምእንቲ እንታይ ክንከውን ንሕና መለኮታዊ ጸጋ ምእንቲ ክንለብስ እዩ ንሱ ስጋ ምስለበሰ ንዓና ኸ መለኮታዊ ጸጉ አልቢሱ አማልክት ዘበጸጋ ከም እንኸውን ገይረና እዚ ምልባስ ተባሂሉ ኣብ ዝተጠቅሰ እምበር ሙሉ በሙሉ ኣብ ትንሳኤ በቀጥታ እንታይ ኮይኑ እዩ
ገሊጽ ትንሳኤ ማለት ጎይታ ንስጋና ከመሳርሒ ተጠቂሙ በመገድ ስጋና ገይሩ ንኹሉ ስለዝፈጸመ ማለት ተጠቂሙ ንሞት ሲዒሩ ንዓና ድማ ናይቲ ዘለዓለማዊ ሓድሽ መንፈሳዊ ህይወት ተኻፈልቲ ዝገበረሉ ናይ ፍቕሪ ተግባር እዩ ነዚ ዝገበረሉ ዓብ ነገር እዩ እቲ ትማሊ ዝሓሰረን እቲ ትማሊ ዝተዋረደን እቲ ትማሊ ድማ ኣሪጉን በሊን ዝነበረ ስጋና ሎሚ ብትንሳኤ ክርስቶስ ኣቢሉ ናይ ብርሃን ስጋ ናይ ክብሪ ስጋ ናይ ዓወት ስጋ ዝተሐደሰ ስጋ ዳግም ተፈጢሩ መልክዕ ክርስቶስ ዝሓዘ ስጋ ከም ዝኸውን ዝገበሮ ዕለት እዩ ትንሳኤ ክርስቶስ ንዓለም ካብ ዘለዋ ናይ ጥፍኣት ጉዕዞ ደው ኣቢሉ ምክንያቱ ንዓለም ካብ ዘለዋ ናይ ጥፍኣት ጉዕዞ ጠጠው ከም ትብል ዝገበራ ናይ ክርስቶስ ትንሳኤ እዩ ናይ ክርስቶስ ትንሳኤ ጠጠው ኣቢሉ ናብቲ ቀዳማይ ክብራን ናብ ሓድሽ ህይወትን ዝመለሳ ዓቢ ናይ ዳግም ፍጥረት ስራሕ እዩ ክብሉ ሊቃውንቲ ይገልጽዎ ስለዚ ነዚ ሁሉ ዘደንቕ ስራሕ ዝተፈጸመሉ እዩ ከም ተወሳኺ እቲ ኣብዚ ኸዓ ሓደ ዓቢ ኣርእስቲ መሰረታዊ ንሪኦ ኸዓ ኣብ ልዕሊ ሞት ዝተገበረ ዓወት እዩ ሞት ካብ መቕጻዕቲ ካብ መግዛእቲ ናብ ዕረፍቲ ናብ ናጽነት ዝቕየር ሓይሊ መን እንተልና ሓይሊ ትንሳኤ እዩ ምክንያቱ ቀዲሙ ዝነበረ ሞት ገዛኢ ሞት እዩ ነይሩ ቀጻዒ ሞት እዩ ነይሩ ስለዚ ካብዚ ኣውፅኢ ግን እንታይ ገይርዎ ናጽነት ወይ ድማ ናብ ናጽነት ዝቐየረ ሓይሊ ትንሳኤ ከም ዘሎ ይርዳና ክርስቶስ ናብ መቃብር ዝወረደ ንምንታይ እንተልና ነቲ መቃብር ባዕሉ እንታይ ክገብሮ እዩ ንኽቅድሶ ንዓና ድማ ፍርሒ ሞት ሲዒሩ ንኸጥፋኣልና እዩ ሪኹም ንሞት ሲዒርዎ ድሕሪኡ ንዘመናት ንደቂ ሰባት ዘፍርሕ ዝነበረ ሞት ከዓ እንታይ ገይርዎ ኣጥፊኢልና ናብ መቃብር ወሪዱ ምስ ቀደሶ ንሞት ምስ ቀደሶ ሞት ናብ ህይወት መሰጋገር ከም ዝኸውን ገይርዎ ንዓና ድማ ኣብ ልዕሊ ሞት ዘለና ፍርሒ ከም ዝጠፍእ ገይርዎ ብድሕሪ እዚኦም ኣብ ትምህርቲ ቤተ ክርስቲያን ብዝርዝሩ ንሞት ዘይፈርሑ ጀጋኑ ዝተፈጥሩ ሃረይ ቅዱስ ጳውሎስ ኣነ ምስ ክርስቶስ እናፍቕ ኣለኹ ኢሉ ኣቐዲሙ ክርስቶስ እቲ በኣይ ዝኣምን እንተሞተ እኳ ብህይወት ክነብር ኢሉ ዮሐንስ 6 ተዛሪቡ ስለ ዝነበረ እቶም ንዑ ዝስዕቡ ኩሎም ካብ ሞት ይፈርሑ ይነበሩን ኣብ ዝኸድዎ ኩሉ ንሞት እናናፍቑ ነብሩ ኣለዉ ኣነ ምስ ክርስቶስ ምንባር እናፍቕ ኣለኹ ኢሉ ሃረር ብል ኣለኹ ኢሉ ምስ ክርስቶስ ምንባር ሃረር ዝብል ነፍሲ ምስ ክርስቶስ ምንባር ሃረር ትብል ዓለም ኣብዚ ዓለም ክትፍጠር ዝጀመረት ክርስቶስ ንሞት ብትንሳኤኡ ዓወት مسموت مستنسايو مسعرون مسكتولون نموت قديسو خا ናይ ህይወት መሰጋገሪ መስገበሩ ይነሩ ስለዚህ ነዚህ ቅዱስ ጳውሎስ ደጊሙ እንታይ ኢሉ አነ ንዓይ ህይወተይ ክርስቶስ ይሞት ይቃረብ ሓይሉ ሞት ቀረብ ሓዩ ስለዚህ ሞት ናይ ደቂ ሰባት ረብዓ ክኸውን ዝጀመረ ንሞት ክርስቶስ መስዓሩ ይነሩ ሞት ሲዕሩ ብትንሳኤዩ ኻኒ ጽድቅና መሰረጋገጸ ብድሕሪዚ ሞት ናይ ደቂ ሰባት ረብዓ ሞት ናፍት ናይ ዘለዓለማዊ ህይወት መሳገሪ ሞት ናብ መንግስተ ሰማያት መእተዊ ሞት ምስ እግዚአብሔር መራኸቢ ሞት እቲ ዘለዓለ ክብርን ጸጋን እንረኽበሉ መገዲ ከም ዝኸውን ገይርዎ ስለዚህ ነዚ ብንጹር ዘረዳአና ስለዚህ ትንሳኤ ማለት ናብ ናይ ዘለዓለም ህይወት መሰጋገሪ ድልድል ይረዩ ናብ ናይ ዘለዓለማዊ ህይወት ዘሰጋግር ድልድል መን ይተልና ትንሳኤ ስለዚህ በኸምዛ ዓይነት መገዲ ኮይኑ ስለዚህ ትንሳኤ ፍርሓት ሃሪሑ بمتكاتو سلام حغوسن تبعتن ናብ ደቂ ሰባት ዘምጽዩ ፍርሓት አጥፊዎ ናብ ደቂ ሰባት ግን እንታይ አምጽይተልና ሰላም አምጽዩ ሓጎስ አምጽዩ ተባዕት አምጽዩ ነዚ ሁሉ ነገር ዘምጽኻ መኒው ተልና ሞ እዚ ትንሳኤ ስለዚህ ኣብዚ ውሽጥ ዘአርእስት እዚ እንሪኦ ሞት ካብ መቕጻዕቲ ናብ ዕረፍቲ እዩ ሞት አቀዲም መቕጻዕቲ ነይሩ ሕጂ ግን ናብ ዕረፍቲ ዘሰጋገር ኮይኑ ቅድሚ ትንሳኤ ክርስቶስ ሞት ከም መወዳእታን ከም መቕጻዕቲ ሓጢአትን ተገይሩ ይረአ ነይሩ معناته ناي دق سبات ناي موداتا عدلهم موت ينيرو دحر موت زقصل هيوت يبلهم دحر موت تسفا ينبرومن دحر موت تسفا زلو عالم هيوت عب دق سبات زمصه دحر ክርስቶስ نموت سيرو متنسي ينيرو ስለዚህ ትለውጥ እንታይ ይተልና ትለውጥ ዝመጸ ክርስቶስ አብስጉኡ ሞት ስለዝጣዓመ ክርስቶስ አብስጉኡ ሞት ምስጣዓመ ነተንሕና እንፈርሆ ዝነበርና ሞት እንታይ ገይሩ ቀዲስዎ ስለዚህ ምስቀደሶ ብድሕሪ ሞት ነዚ መሰጋገር ኸውን ዝኻአለ ማለት ሞት ካብ መቕጻዕት ወፂኡ ናብ ዕረፍቲ ክኸውን ዝኻአለ ንሞት ክርስቶስ ባዕሉ ንሞት ጥዒሙ ምስቀደሶ ብድሕሪ እዩ ናብዚ ደረጃ እዚ ክሰግር ዝኻአለ ስለዚህ ናይ ቅዱሳን ዕረፍቲ ድማ እንተ ዳኣ ተመልኪትና ሕጂ ንሓደ ኣማኒ ሞት ማለት እንታይ ትልኩም ጥፍኣት ማለት ኣይኮነን እንታይ ዳ ካብዚ ናይ ዓለም ድኻም ይዕሪፍካ ናብቲ ናይ ሓቂ ህይወት እተኣትወሉ ድቃስ ማለት እዩ
ስለዚህ ሞት ማለት ደቃስ ከም ዝኸውን ገይርዎ ነዚ ጎይታ ኣብ ዘመነ ስብከቱ ክጠቅስ እንከሎ ነታ ወለተ ኢያኢሮስ ተባሂላ ዝተፀውዐት ደቂሳላይ ሞት እንትን ዝበሎ ምክንያቱ ሞት ድሕሪ ደጊም ደቃስ ኮይኑ እዩ ናብ ናይ ህይወት መሰጋገሪ ኮይኑ እዩ ስለዚህ በዚ ምክንያት እዚ ሞት ሎሚ ከም ናብ ናይ ህይወት መሰጋገሪ ወይ ድማ ከም ደቃስ ዝቁፀር እምበር ከም ውሒጡ ንደቂ ሰባት ዘትርፍ ዓኒቑ ዘትርፍ ካብ ምዃን ኣትሪፍዎ እዩ كم توساخي مقابر كم بيت صلوت جيروي ناي صلوت بوتا كم زخون مقابر جيروي كريستوس نام مقابر مورادو نتسألمات استمل بوتا برهان جبرو نتسألمات استمل دق تسألمات استمل ناي مقابر بوتا برهان كم زخون زجبرو تحققنيا برهاناوي أملاخ زخون كريستوس نام مقابر مسورة داينيرو سلازي أبزي انت إنا نعزب مقابر كم استقدسه سعرت دما مالتس ناي فرح دما سعرت كم استوعب سلازي مقابر بخم تقديس انتيلنا ويتانا مقابر كوردون كله نت مقابر كابناي سيطان جبري انتيرو انصيو سلازي مقابر حجي نعمان زفر حقدواد ويدما معامق زي كونسي ناي تنساي برهان زصبيلو مقمت ጸጋ خمزخون جيروي نز خمزخون جيرو سلازي حدث بار مقداس እግዚአብሔር بخمز عينت አጋብ ንመቃብር ስለ ዝቀደሰ ሎሚ መቃብር ዘፍርሕ ኣይኮነን ተካልኣይ ድማ ስዕረት ፍርሒ ተስዒራያ ሰብ ንሞት ይፈርሕ ነይሩ ቅድሚ ሕጂ ምክንያቱ ድሕሪኡ እንታይ እክኸውን ዝብል ጭንቅ ነይርዎ ምክንያቱ ዝንታይ ኢልኩም ድሕሪ ሞት ንዘሎ ሰብ ኣፍልጦ ይነበሮን ኣብ ሲኦል ተዋሒጡ ዝተርፍ ኣብ መቃብር ተቀቢሩ ዝተርፍ ርዲኢት ነይሩ ክርስቶስ ግን በመቃብር ሓሊፉ ስለስተንሰ እቲ መገዲ እንታይ ገይርልና ከፊትልና እዩ ስለዚ ሎሚ ሞት ዘፍርሕ ኣይኮነን ሞት ዝተሳዕረሉ መዓልቲ ትንሳኤ ሞት ተሳዒር እዩ ስለዚ በገለ ነገር እኮ ኣይትፍርሑ ተባሂሉ ዝተነገረ እዩ ምክንያቱ እቶም ተስፋ ትንሳኤ ዘለዎም ሰባት ክፈርሑ ይግብኦም ንምንታይ ሞት ክርስቶስ ሲዒርሎም እዩ ብሞት ክርስቶስ ምስ ሓለፈ ብሞት ሓሊፉ ከዓ ምስ ተንሳኤ ሽዑ ብድሕሪኡ ሞት መገዲ ህይወት ከም ዝኸውን ገይሩ ንሞት ድማ ኣፍ ደጉ ከም ዝኽፈት ዕፁ ከም ዘይከውን ስለ ዝገበሮ ሎሚ ሞት ፍርሒ ደቂ ሰባት ዝተሳዕረሉ መቃብር ዝተቀደሰሉ መዓልቲ ተባሂሉ ይጽዋዕ ከም ተወሳኺ ሞት ከም መሰጋገሪ ድልድል ገይሮም ይገልጽሉ ቃውንት ቤተ ክርስቲያን ከም መሰጋገሪ ድልድል ንገርጾ ምክንያቱ ትንሳኤ ንሞት ካብ معصو دغه نا مسغاغر دلدل قيرو وي من يزقيرو زي تنسايو اقديم زنبره معصو اف دغه ينير حنساب اف دغو مستعصو زي كفت ينير تنساي ግን مسغاغر دلدل كم زخون غيرو زسغاغر امبر حدا ساعتو خوص زي كل عينت ايغبرون نزخا كغزياوي ناب زلعالماوي غيرو مخنياتو موت حجي غزياوي مخنياتو موت حجي كغزياوي عالم نافت زلعالماوي نافت زلعالماويت منغستي وي نافت زلعالماو زخونه እግዚአብሔር እንሰጋገረሉ ድልድል ዳምበር ሞት ሎሚ ንደቅ ሰባት ሒዙ ሓኒቁ ዝሕዞም ጨፍሊቁ ዝሕዞም ኣይኮነን እንታይ ዳ ናፍቲ ዘለዓለማዊ ዓለም እንሰጋገረሉ ድልድል እዩ ንኣብነት ሓደ ዘርኢ እንተዳ ተመልኪትና ከም ሓደ ዘርኢ ኣብ መሬት ምስተዘርአ እንታይ ዝኸውን ተልና ይቅበር እሞ ምስተቀብረኻ ቀብሩኻ ንሞት ይቁፀር ብድሕሪው እንተዘይሞይቱ እንተዘይተቀቢሩ ግን ህይወት ክህብ ኣይክእልን እዩ ዘርኢ ፍርኽፍር ኣይክእልን እዩ ንሕና እውን ልክዕ ከምኡ ማለት እዩ ልክዕ ከምኡ ሓደ ክርስቲያን ብሞት ኣቢሊኡ ናፍቲ ናይ ዘለዓለም ትንሳኤ ኣካል ክሰጋገር ዝኽእል ስለዚ ሞት ናፍቲ ናይ ዘለዓለም ኣካል እንሰጋገረሉ መገዲ ከም ዝኸውን ዝገበረልና ከዓ مدن عالم يسوع كريستوس اتن موت بموت قتيلو نتنساي خاني زخبر بتنساي زخبرنا زصدقنا لعل زبلنا حيوان كم نخون زغبرنا سب تسفا كم نخون زغبرنا املاح نسيم كم توسخي فرحه تسعيرو سلاما حغوسن زتتكالو زماني ناي كريستوس تنساي فرحي بناي كريستوس تنساي تسعيريو اكندو ግን سلامن حغوسن تتكيو دق مزامرتو بفرح عجزات عاصيم كله ويتا سلام لكلكم يلوم سلام من عخاتكم يخون بمبال سلام هيبوم نيري يوحنس 10 قصري 19 استغلص مالتي ስለዚህ ኣብዝኻ እንታይ ይትልኩምኒ መንፈሳዊ እዚ እንታይ ኢና ረኺብና ብስተልና መንፈሳዊ ተባዓት ረኺብና ሐቀኛ ሓጎስ ድማ ረኺብና ናይ ክርስቶስ ስለዚህ ተናይ መጀመሪያ መንፈሳዊ ተባዓት ትንሳኤን ፍርሕ ሞት ስለዚ ሰዓሮ ሐዋርያት ድሕሪው መከራ ተቀቢሎም ተሰዲዶም ተሳቂዮም ጠሚዮም ጸሚኦም ግን ኣይፈርሑን ቅድሚ ፈራሓት ዝነበሩ ተባዓት ኮይኖም ድሕሪ ማስ ድሕሪ ትንሳኤ ምኽንያቱ እቲ ሞት ዝበሃል ጸላይ ድሮ ስለ ዝተሳዕረ ንሶም ሕጂ ኣፍርሒ የለውን ኣብ ጭንቂ የለውን ኣብ ምህዳም የለውን
أمنتا أب كحدتون يلون أمنتا يمد أزلو أب دفرتن أب تبعتن يمزلو إذا خمس خمس جورون كا منفس هاو تبعت بتنسعي سلزرقوية تنسعي منفس هاو تبعت سلزهب ما أنت كريستوس ما أنت هايمانوت ما كراخ تكبر سقايك تكبر تبعتن دفرتن يبكع إذا رجاجس ألنا كريستوس بتنسعيو تقال أي أبز جلسنا حق إني حجوس بليو تحق إني حجوس لما تقولي عندك مزامرت أنت أيلوم تيلنا ذهبهم حق إني حجوس እንታይ ዝብል ዘይጠፍ ሓጎስ ይቦ حقኛ ሓጎስ ዘይጠፍ ሰላም ክርስቶስ ኣብ ልብ ሰብ ምስ ሓደረ ናይ ክርስቶስ ሰላም ኣብ ልብ ሰብ ምስ ሓደረ እዚ ኸ እንታይ ምድራዊ ሓይሊ ወይ ድማ ፍርሕሞት እንታይ ይገብልልና ክዘርጎ ዘይክእል ስለ ዝኾነ ኩሉ ሰብ ኣብ ልብ ደቅ ሰባት ተሰሪት ዝነብር እቲ ክርስቶስ ዝሃቦ ሰላም حقኛ ሰላም ዝህብ حقኛ ሓጎስ ዝህብ ምክንያቱ ኣብ ውሽጢ ሰላም ዘሎ ሓጎስ ኣሎ ኣብቲ ውሽጢ ሓጎስ ዘሎ ኸ ሰላም ኣሎ ስለዚ ነዝውን ዘረጋግጸልና እዩ بحفشا جن أبز قداي زي تنسى كريستوس نموت سلطان ألبو كم زخون زجبره أتي نتشعت حموش إشان حموش دميتن بعلى سلطان كينو نعلم زيج أن أموت نعلم دم زرع على موت حجم سلطان زي بلو موت كم زخون زجبره ما بمنتا يتلنا بتنسايو موت حجنا عنا بموقع إن السر له سنسلة زي كونسي نابع أملاخ إن السجاجر له ناينات النت مجدي سلك قالوا سم እግዚአብሔር ተመስገን ይሁን መዓልተ ትንሳኤ ማለት ሞት ካብ ናይ ሞት ፍርሕ ወፂና ናብ አምላኽ እንበጽሐሉ ናይ ናጽነት መገዲ በትንሳኤ ከም ዘረጋገጸልና አሚንና እንኽብራ መዓልቲያ ከምቲ ቅዱስ ዮሐንስ አፈወርቅ ኣብ ናይ ትንሳኤ ስብከቱ ክጠቅስ እንከሎ ክርስቶስ ተንስዩ ሞት ድማ ተሳዒሩ እዩ እዚ እቲ ዝዓበየ ብስራት ድማ ይብል ስለዚ ናይ ቤተ ክርስቲያን እቲ ዝዓበየ ብስራታ እንታይ ዝብል ክርስቶስ ተንስዩ ሞት ድማ ተሳዒሩ እዩ ስለዚ ሞት ኣብዝ ተሳዓረላ ክርስቶስ ኣብዝ ተንሳአላ ሃይማኖትን ዓለምን ስለንነብር እዚ ንክርስቲያናት እቲ ዝዓበየ ብስራቶም እዩ ካብ ዝበልጽ ብስራት ይብልናን ካብ ዝበልጽ ሓጎስ ይብልናን ካብ ዝበልጽ ስብከት ይብልናን ስብከትና ተዛዓበየ ናይ ሐዲስ ኪዳን ስብከትና ክርስቶስ ተንስዩ ሞት ድማ ተሳዒሩ እዩ ዝብል እዩ እዚ እንዳአወጅና እንነብረላ ሃይማኖት ስለዝኾነ كل جزء بتسفخ من نبرة جبرنا كم توسخي تقال مسارتها ونطبين من تايز ملكتيو تنسين مسترات بيت كريستيان زبدي أمونغو تنسين مسترات بيت كريستيان زلو تزامدو بزغباء مردا نتنساي بهيوت نمنبار يحجزنا تنساي كريستوس على هيوتنا كم زنس أبار يقبرو سلزي أمونغو تنسين مسترات بيت كريستيان زلو ركب انتايو زبلي لكاونت بيت كريستيان في اللايزي تنساي أب عمت مسحان ساب تراي زخبر بعل كون كل كم زي بقول يوم زت أنكو تنساي كم بعل النتو أب عمت حنساب يخبر مبر تنساي أب لب منام كل جزء زخبري بيت كريستيان كأنا تنساي بيت كريستيان سلز هونه كل سبب بتنساي تنبر بناي تنساي كريستوس يعتنبر بيت كريستيان نعون دا أوجج نعون دا سبقت نعون دا ترجمت بقون دا نبرت كل سبب بقو نهوت بهوت النا ترجمت التنبر بيت كريستيان أرثوذكس يتعادوا بيت كريستيانيا سلازي نزي تنساي كريستوس تاريخه وفصامي طرح زي كولس عوشت ميسترات بمجد ميسترات بيت كريستيان ابيلو علتاوي هيوتنا زغير حياو حيلي علتاوي هيوتنا زغير حياو حيلي بمجد ميسترات ابيلو زغير حياو حيلي من يتلنا تنساي كريستوس سلازي تنساي كريستوس هيوتنا ام مغيار علتاو زسرح بو مجد بيلنا هيوتنا ناقيرنا ان نبرو لمبر عامت مسأطرح ببعل كم الذكار طرح ان نبرو له خمسه يكون خنردو يغبانا نابنت نتن مسترات بستوسن تقسن تطايلنا مجمريا ጥምቀት ማለት ሚስጥር ቀብርን ትንሳኤን ዘመልክት ቆን ኮሎ ምክንያቱ ተህፃን ከጥምቀን ኮሎ ጥምቀት ናይ ትንሳኤ ቀዳማይ መግለጽ ስለዝኾነ በዚህ ምክንያት ሐዋርያ ቅዱስ ጳውሎስ ሮሜ 6:4 ከምዚ ይብል ኮሙን ተቀበርና ይብል ገለጽ እንከሎ ኮሙን ተቀበርና ምስኡ نحدش يوت كنملالس دما تنسانا يبل ስለዚህ በሐፈሻ ነዘረዳና እንታይ ትልኩም ምጥሐልን መውፃእን ንሞትን ተንሳኤን ዘመልከቲው ማንያቱ ተህፃን ከጥማውን ኮሎ አማይ ይጠልቅ ሰለስተ ጊዜ አማይ ምጥላቁን ሰለስተ ጊዜ ድማ ምስ ክርስቶስ ከምዝ ተቀበርና ተቆጽሩ ልክ ድማ ምስኡ መከራ ከምዝ ተቀበልና ከምዝ ተቀበርና ከምዝ ቁጽር አሞቱ አብትንሳዩ አመከሩ አብስቃዩ አብሕማም ሕብረት ከምዘለና ክንገልጽ ናማይ ነጠልቅ ካማይ መውፃእና ድማ እንታይ ዝገልጽ ካብ መቃብር ኃጢአት ወፂና ምስቲ ዝተንሰእ ጎይታ ሓድሽ ህይወት ንጅምር ስለዚህ ጥምቀት ናይ ምስ ክርስቶስ ብምትንሳእ ካብ መቃብር ኃጢአት ብምውፃእ ምስ ክርስቶስ ሓድሽ ህይወት ንጅምረሉ መዓልቲ እዩ
ስለዚህ እቲ ሓድሽ ህይወት እቲ ብትንሳኤ ዝጅምር ሓድሽ ህይወት ስለ ዝኾነ እዚ ብትንሳኤ ዝጅምር ሓድሽ ህይወት ዓመት ተጸቢዩ ጥራሕ ዝገብር ዘይኮነስ ኩሉ ግዜ ኣብ መዓልታዊ ህይወትና እንነብሮ እዩ እቲ ኣየናይ እቲ ካብ መቃብር ሓጢኣት ወፂእና ምስ ክርስቶስ ራይ ወፂና ምስቲ ዝተንስአ ጎይታ ሓድሽ ህይወት እንጅምረሉ ህይወት ምስ ኩሉ ግዜ ምሳና ዝነብር እዩ እምበር ብቋምነት ኣብ ሓደ ግዜ ጥራሕ ዝፍጸም ከም ዘይኮነ ምርዱ ኣገዳሲ እዩ ካልኣይ ድማ ናይ ሓጢኣት ሞት እዩ ጥምቀት ማለት እቲ ኣረጊት ኣዳም ዝሞተሉ እቲ ሓድሽ ዝኾነ ኣዳም ወይ ድማ እቲ ዳግማይ ኣዳም ዝተባሃለ ክርስቶስ ድማ ኣብ ውሽጥና ዝውለደሉ ምስጢር ማለት እዩ ስለዚህ በመገደ ጥምቀት ነዚ ናይ ትንሳኤ ምስጢር ነንጸባርቕ እቲ ካልኣይ ድማ ቅዱስ ቁርባን እዩ እዚ ከዓ መንፈሳዊ ምግቢ ወይ ድማ ምግቢ ትንሳኤ ይበሃል ምግቢ ትንሳኤ ተባሂሉ ይጽዋዕ ቅዱስ ቁርባን ምስቲ ዝተንስአን ህያውን ዝኾነ ጎይታ ብቐጥታ ተዛምዶን ርክብን ዘሎ ኾን ከሎ ስለዚ ኣብዚ ብዝበለጸ ቅዱስ ቁርባን ኣብ ትንሳኤ ክርስቶስ ብኸመይ ኢና ህይወትና ክነተሓዞን ዝብል ናይ መጀመርያ ህያው ስጋን ደምን ምዃን እዩ ንሕና እንቕበሎ ስጋን ደምን ናይ መድህን ዓለም ኢየሱስ ክርስቶስ እዚ ስጋዚ እቲ ዝተንስአ ጎይታ እዩ تستنسأ قويتايو تمويتو استرفة زي كونس تمويتو استرفة يكون انتاي دا استنسأ قويتايو سلازي اتسقى اوشت انا مساعتوه نايتن ساعي حيلن زال عالماوي هوتن يزر علنا نزيقها اقدس وانجيل معرف شدشته يوحنس سقى يزبلعي دميسته نايزال عالم هوتالو سلازي هاو سقان دمن كم زهلونا زقبر سلازو خونه مستنساعي زمدنا زلوويو سلازي سوات اميستراتي بيتكرسيان هاو كوينو مزنبرو تنساعي بقو أبيوتهم كنصبارق يجمر مالتي تكالا إذا مدهانيت نهيوتيو نهيوت مدهانيت مني قدس قربان نموت زسعر مدهانيت تبايلو سلز بز مخنيات زي نهيوت مدهانيت تبايلو صوع أو قربان كنساتف كلنا موت قبل علينا سلطان كم زي اللي نقبر سلزي سبات موت قبل عليهم سلطان كم زي اللي قبروا زغلو قربوا تقيلوهم معناته قربان مالت مغبت تنساعي مالتي اتوم زقرو سبات تسفات تنساعي زلوهم اتوم زقرو سبات نግዚአብሔር ቀረባ ዝኾንዮም اتوم زقرو سبات ኣብ ትንሳኤዩ ሕብረትን ውህደትን ዘለዎም ስለዚህ ቅዱስ ቁርባን ከዓ ነዚ ይረዳና ሳልሳይ ሚስጥረ ንስሐ እዩ ሚስጥረ ንስሐ ድማ ናይ ትንሳኤ ህሊና ተባሂሉ ይጽዋዕ ዮሐንስ 10:23 ንስሐ ማለት ንዝሞተት ነፍሲ ዳግም ትንሳእ ማለት እዩ ንዝብል ቀጥታው ትርጉም ዘረዲ ማለት እዩ እዚ ከዓ ውሽጡ ዘጠቃል እንታይ ካብ መቃብር ሓጢያት መውፃእ ዕለታዊ ትንሳኤ ድማ ብህይወትና ምፍጻም እዩ ካብ መቃብር ሓጢያት መውፃእ ማለት ሓጢያት ነፍስ እንታይ ዝገብራት ኢልኩምኒ ይሕቀቃ እናሕቀቀ ከም ትጠፍእ ይገብራ እንደገና ድማ የሽትታ ናይ ሓጢያት ሽታ ከም ዝልዋ ይገብራ ካብ እግዚአብሔር ከም ዝጽየፋ ይገብራ ካብ እግዚአብሔር ከም ትርሕቅ ይገብራ እግዚአብሔር ንሓጢያትና ይጽየፎ ይንዓና ይዘፍቀር ካብ ሓጢያትና ፈልዩ ይዘፍቀረና እምበር እግዚአብሔር ንሓጢያትና ንዓናና ይኮነን ዘፍቀር ምክንያቱ ሓጢያትን ጽድቅን ርክብ የብሎም ተባሂሉ እግዚአብሔርን ሰይጣንን ርክብ የብሎም ተባሂሉ ቤተ መቅደስ እግዚአብሔርን ጣዖትን ርክብ የብሎም ተባሂሉ ቅዱስ ጳውሎስ ቆሮንቶስ ቤተክርስቲያን ገሊጹ ወይ ስለዚህ እግዚአብሔር ነዚ እዚ ዝብልና ይቀድምና ነቲ ንነፍሲ እናሐቀቀ ዘጥፋ ሓጢያት ምፍጻም ማለት ነፍስኻ ምሐቃቅ ማለት እዩ ታ ነፍሲ ቀስብቀስ እንዳሐቀቀት ካብ ህላዊ አምላኽ ትጠፍእ ትጽወር ማለት እዩ ትጠፍእ ትመውት ማለት እዩ ካላይካ ሽታ ሓጢያት ማለት ዘይቅርብ ሽታ ናብ ጽድቅ ናይ መቅራብ ዓቅማ ናብ ገነት ናይ መቅራብ ዓቅማ ናብ ህይወት ናይ መቅራብ ዓዳ ሙሉ ይጠፍእ እንዳጠፍእ ይመጽእ ንምባሊ ልካ ከም አልዓዛር እዩ ማርታ ሓፍቱ ተቀቢሩ 4 መዓልቲ ምስ ገበሮ ጌታ ኸዶ ክሪኦ ኸይድ ምስ ደለ ኣይትኺድ ካብ ዝቅበር 4 መዓልቲ ገይሪሞ ከይሸተካ ኢላቶ ሓጢያት ማለት ነዚ መለክዕ ዘረዲ ንስሐ ግን በተቃራኒ ሙሓጢያት ዝተኾይኑ ንስሐ ከንታይ እተልና ንስሐ ግን ነቲ ናይ ሓጢያት እምኒ ፈንቂሉ ኣብ ትንሳኤ እምኒ እቶም መላእክት ፈንቂሎም አልዮም እዮም ስለዚህ ነቲ ናይ ሓጢያት እምኒ ፈንቂሉ ነታ ነፍሲ ናብ ብርሃን ትንሳኤ ከም ትወጽእ ይገብራ ስለዚህ ናብ ናይ ብርሃን ትንሳኤ ዘውጻና ካብ መቃብር ሓጢያት ዘውጻና ስለዝኾነ ንስሐ ኩሉ ሰብ ምስ ትንሳኤ ክርስቶስ ዝምድና ንርክብ ዘለዎ እዩ ብንስሐ ዝነብሩ ሰባት ከዓ ምስ ትንሳኤ ሕብረትን ውህደትን ገይሮም ዝነብሩ ሰባት እዮም ማለት እዩ ዕለታዊ ትንሳኤ ዝብል ንስሐ ማለት ዕለታዊ ትንሳኤ እዩ ማለት ክርስቲያን ኩሉ ግዜ ካብ ሓጢያት ተመሊሱ ንስሐ ከኣቱ ከሎ እንታይ ዝኾን ትል ሓይሊ ትንሳኤ ኣብ ህይወቱ እንታይ ይገብር ይለማመድ ኣሎ ማለት እዩ ሓይሊ ትንሳኤ ኩሉ ግዜ እናተለማመድና ንነብር ንስሐ ክንኣቱ ከለና ኢና ምክንያቱ ንስሐ ካብ ሓጢያት ይርሕቀና ናብ ትንሳኤ ይቀርበና ሓይሊ ትንሳኤ ከዓ ብዝግባእ እንዳተረዳእና ስለንኸይድ ካብ ውድቀት ናብ ትንሳኤ እንዳሓየልና ከም ንኸይድ ይገብረና ማለት እዩ ከም ተወሳኺ ትንሳኤ እንታይ እትልና ከም ናብራ እዩ ደቂ ትንሳኤ ንሕና ደቂ ትንሳኤ ኢና ስለዚህ ደቂ ትንሳኤ ስለዝኾንና ከዓ ትንሳኤ ናብራና ይኸውን ዘለዎ እምበር ትንሳኤ
ካብ ናብራና ዝወጽኹ ናብራ ማለት ኩሉ ግዜ ምሳኻ ተዋሂዱ ዝነብር ማለት እዩ ስለዚ ናብራና ይኾን ዝግባ ሓደ ክርስቲያን ብምስጥራት ቤተ ክርስቲያን አቢሉ ካብ ፍርሒ ናበይ ወጽተ ኢልኩም ካብ ፍርሒ ካብ ጽልኢ ካብ ቅንዓትን ካብ ስጋዊ ትምኒትን ሓራ ክወጽእ ከሎ እንታይ ይኸውን ንሱ ወዲ ትንሳኤ ይኸውን ስለዚ ካብዚ አቶም ዘወጻና መን እዩ እቲ ናይ ትንሳኤ ሓይሊ እዚ ናይ ትንሳኤ ሓይሊ ኸ ደቂ ትንሳኤ ተባሂልና ከም ንጽዋዕ ይገብረና ከም ተሳኺ ሰንበት መዓልቲ ትንሳኤ ተባሂላ ጽዋዕ ቤተ ክርስቲያን ሰንበት ቅዳሴ ሰሪዓ እተቅርበልና መስዋዕቲ ቅዱስ ቁርባን እዩ በዚ ምኽንያት እዚ ድማ ትንሳኤ ጎይታ ኩሉ ግዜ ኣብ ማእከልና ከም ዘሎ ከም ንኣምን ዝገብረና ትንሳኤ ኩሉ ግዜ ኣብ ማእከልና ህልውት ዳ እምበር ኣብ ዓመት ጥራሕ ትመጽእ ኣይኮነትን ኩሉ ግዜ ማእከልና ኣላ ኣብ ልብና ኣላ ኣብ ቤተ ክርስቲያን ኣላ ኣብ ዝኸድናዮ ኩሉ ዘይትፍለየና ትንሳኤ ስለዚ ትንሳኤ ሰንበት መዓልቲ ትንሳኤ ስለዝኾነት እዛ መዓልቲ እዚኣ ብዝርዝሩ ምርዱ የገድሰና ምስጢራት ቤተ ክርስቲያን ነቲ ቅድሚ 2000 ዓመት ዝተፈጸመ ትንሳኤ ሎሚ ኣብ ውሽጢ ልብናን ስጋናን ሕያው ዝገብሩ ምስጢራት ተባሂሎም ይጽውዑ ነቲ ቅድሚ 2000 ዓመት ዝተፈጸመ ኣብ ውሽጥና ናብ ልብናን ሕያው ከም ዝኸውን ዝገብሩ መን እዮም ተልና ምስጢራት ቤተ ክርስቲያን እዮም بتمكت انتي نخون نتنس بقربان دما نتي نايتنساي هيوت النابلعنا نعبن نصنعن سلازي مستراتي بيت كريستيان بخمس عينتا غا طبق زخونه زمدنا مسانا تنساي مسانا طبق زخونه زمدنا اب تنساي كمن نبر دنك تنساي تبايلنا كمن نصوع زغبرونا خم زخونو بزغبا بمردات تنساي عنا እግዚአብሔር ቀረባና خم زخون بمجد مستراتي بيت كريستيان كا دك تنساي تبايلنا اب تنساي خم ننبر جيرناي سلازي معلت تنساي نزياتهم زغبا بزرزر تردينا نحنا خا دك تنساي خوينا كنبر الله زغبا كريستوس تنسيو نحنا خا ناتولد كوينا نمنبار دك تنساي تبايلنا نصوع لنا تنساي بعد كريستوس يو نحنا خا دك تنساي خوينا خنبر علينا كم توساخي تزعبيا رستي نايتي كريستوس تقبرلو امني مفنقال ناتو استفنقللو تمستير مسانا او زلو تزامدون ابز تنساي حيزو زركب مستير انتاي كم زبل بتوسنا اغابو خنريو ويتا ام مقابر كتنسن كله ام مقابر كتنسن كله نت من انتاي غيرو يتلنا اي فنقلون مخنياتون سبعصو مقابر يوصي مغنس فتح لي مقابر كفتو لي كيبل بقطتا بعصو مقابر يمغزيو اتملاخ مصيو نت من انتاي غيرو يتلنا من يدا فنقلو يتلنا اتملاخ يفنقلو زفنقلو لقند مخنيات كا تحد مخنيات اتنانستين دق مزامورتون اتمقابر بادو مخانو ريوم انت كامنيو انت زي كفت نيرو كمز تنسو مرغاغص ينبرومن سلازي بادو خمز خونه كريستوس كمز تنسى ريوم انت كامنو نت مقابر اتملاخ مصي كفوتو وي دما فنقيلو نتامني على يزبل سلازي اتامن مفنقالو انتي زردانا تيلنا غويتا نخوص مغد كفيتولو زي كونسي نعنا ندق سبات تنساي رينا نخنامن زتفصمن زتغبرنيو مالتي سلازي نزب مصر زردنات مجمريا غيتا سعير وصي نمنتاي تسعير وصي نموت سعير وصي تعابي امني كي تفنقله نعو እግዚአብሔር كيحازو زنتاي زردت يلكن ملوكوتاو ግርማይ زردانا بعابي مالتي غويتا ابلعل ግዙፍ ነገር زلو سلطان انتاي ابلعل ግዙሃት ዝኾኑ ነገራት ክሳዕ ክንደይ ሓያል ስልጣን ከም ዘሎ ዘርአየናዩ ንሱ በእምኒ ወይ ድማ በማዕጾ ዝእሰር አምላክ ከም ዘይኮነ እግዚአብሔር ዝሕዞ ነገር የለን ንጭንቅና ሁሉ ፈትሐልና ዝኽል ዓቅሙ ዘለዎ እዩ ንዑ ዝሕዞ ነገር ሓንቲ ነገር እኳ ናይ ደቂ ሰባት አተሓሳስባ ናይ ደቂ ሰባት ጥበብን ብልሓትን ናይ ደቂ ሰባት ጭካኔ ንእግዚአብሔር ክሕዞ ከም ዘይክል ካብ ፍጥረት ቁጽጽር ወጻኢ ከም ዝኾነ ንሱ ዘተረዳእናሉ መዓልቲ ማለት እዩ ከም ተወሳኺ ሚስጥረ ትንሳኤ እዩ እቲ እምኒ ተዓጺ ከሎ ክርስቶስ ትንሳኤ ፈጺሙ እዩ ተዓጺ ከሎ ትንሳኤ ተፈጺሙ እዚ ድማ ትንሳኤ ክርስቶስ ብዓይነ ስጋ ዝርአ ተራ ምንቅስቃስ ዘይኮነሲ ስጋው ሕግ ዝሰዓረ መለኮታዊ ኃይል ከም ዝኾነ ዘረጋግጸልና እዩ بعين سجا زرق ترى من قصة أسايكون كم تزغون مزجر ما يمخون النيرو ناي كريستوس سأزجر مزجبره نحج سجا زسعره ملوك قطع وحيل خوين سلست رخبي كاب قصة صر حج سجا وصاي خوين سلست رخبي ناي كريستوس سأ عدنا ناقة سأ خمس خوين زجبره كم توصي تأمن عنا استفن كلا نمني تلنا عنا أيو تمال أخمسيو نتأمن زفن كله نماريا مقدلايتن دك مزامورتن مئتوي من تكرخبي مئتوي نبي نفت مقابر سلزي انتايو زملكت ناي مجمري عين امنتي تكالايكا مسكرنتي بتاع عين امنت تبهال انت ايتلكم تامن كان مقابر زي كونسي قبل بدك مزامرت انت اجيرو فنقلو قبل بدك مزامرتو تامني زتفنقللي تامن تعصيو انت صنح نيرو دك مزامرتو غويتا تنسيو مخانو كرغاغصلو زخول عدلاتنا اغطامنا ينبرن سلازي املاح نتعنقفات زنبره امن عليو بادو مقابر كم نخريو عدل هيبوم
ባዶ መቃብር ንኸድዩ ናይዚ ተዛዓብየ ምስክርነት እንታይ ተልና እቲ እምኒ ምፍንቃሉ እተናንስ ናፍቱ ውሽጣአቴን ነቲ ዝተጠቕለለ መግነዝ ርኤን ድሕሪኡ ድማ መሰኻኽር ትንሳኤ ከም ዝኾና ንምግባር ስለዚ ብዓይኖም ርኦም ከኣምኑን መሰኻኽር ትንሳኤ ምእንቲ ክኾኑን ክርስቶስ ምእንቲ ንዓና ጥቕሚ ክብል ነቲ ናይ ትንሳኤ ቦታ ወይ ድማ ነቲ ናይ መቃብር ቦታ ብኢድ መልአኽ ከም ዝኽፈት ገይርዎ እዩ ካልእ ተወሳኺ ነቲ እምኒ ዝኾነ ልብና ክርስቶስ ብትንሳኤኡ ከም ዝፈንቀለልና ከም ዝኣለየልና ከረዳእና ስለ ዝደለዩ እዚ ኸ ዕንቅፋት እምነት ካብ ዝኾነ እቲ ሓደ ካልኣይ ድማ ናይ ጸጋ ተራኸ ኣብዚ እንታይ ይመስል ዝብሉ ብኽልተ ተታሒዞም ይጥቀሱ ስለዚ ዕንቅፋት እምነት እንታይ ተልና ኣብ ልብና ንብርሃን ትንሳኤ ዝዓክቱ ብዙሓት ነገራት ኣለዉ ብዙሓት ኣእማን ዝኾኑ ንልብና ጽዒኖም ናብ እግዚአብሔር ከይንርኢ ጽድቂ ከይንርኢ ህይወት ከይህልወና ንቤተ ክርስቲያን ቀረባ ከይንኸውን ንምስጥራት ቀረባ ከይከውን ንንስሓ ንቁርባን ቀረባ ከይንኸውን ጸቂጦም ዝሕዙን ኣእባን ኣሉ ምፍንቃል ዘድልዮም መለኮታዊ ሓይሉ ተዘይኮይኑ ካልእ ክፍንቅሎም ዘይክእሉ ንዓና ጸቂጦም ካብ ጽድቂ ከይንንቀሳቐስ ጸቂጦም ዝሓዙን ኣእማን ኣሉ ንጽድቂ ከይንጎይ ጸቂጦም ዝሓዙን ኣእማን ኣሉ እዚኣቶም ከዓ እቲ ቀዳማይ ጥርጣረ እዩ ሓጢያት እዩ ፍርሒ እዩ ተስፋ መቁራጽ እዩ ጭንቂ እዩ ከምዚኦም ዝኣመሰሉን ካልኦትን ቅትለትን ምንዝርናን ዝሙትን ካልኦት ክኾኑ ይኽእሉ እዩ ክሕደት ክኾኑ ይኽእል እዚኦም ንደቂ ሰባት ጸቂጦም ዝሓዝዎም ናይ ሞት ኣእማን እዮም ነዞም ናይ ሞት ኣእማን እዚኣቶም ክርስቶስ ኣብ ትንሳኤኡ ብኢድ መልአኹ ገይሩ ኣይልና ጎይታ ግን ከምቲ ነቲ እምኒ መቃብር ብመልአኹ ገይሩ እንታይ ገይሩ ዘለዓሎ ሎምን ብጸግኡ ገይሩ ነቲ ንዓና ዓግይቱ ወይ ከዓ ጸቂጡ ሒዝና ዘሎ ከቢድ እምኒ ናይ ምንታይ ከቢድ እምኒ ናይ ሓጢያት ዝፈንቀለልና መዓልቲ እያ ዝፈንቀለ ነቶም ናኡ ዝቐርቡ ነቲ ጸቂጡ ዝሓዞም ወይ ከዓ ንጨቢጡ ዝሓዞም ከም ዘይንቀሳቐሱ ዝገበሮም ከቢድ እምኒ ናይ መቃብር ከቢድ እምኒ ናይ ሞት ፈንቂሉ ዘርሕቐሎም መዓልቲ ተባሂላ መዓልቲ ትንሳኤ ትጽዋዕ ስለዚ እቲ ኣብ ኣፍ መቃብር ዝነበረ ከቢድ እምኒ ነቲ ንልብና ዓቢሱ ዝሓዘ ሓጢያት ናይ ጥርጣረን ናይ ተስፋ ምቁራጽን ዘመልክት እዩ ነዚ ዘመልክት ስለ ዝኾነ ንእምነት ዕንቅፋት ዝኾኑና ዘበሉ ነገራት ኩላቶም ጸራሪጉ ዘርሓቐሎም ኣርሒቑ ኸኣኒ ናብ ኣፍ ደገ ትንሳኤ ቀጢልና ንኽንኣቱ ናብ ኣፍ ደገ ትንሳኤ ቀረባ ንኽንከውን ኣፍ ደጉኡ ዝኸፈተልና መዓልቲ ተባሂላ ትጽዋዕ ከም ተውጻጊ ናይ ጸጋ ተራ ክሳዕ ክንደይ ከም ምዃኑ ከዓ ዝተጋህደላ ንሕና ብዓቕምና ነቲ ከቢድ እምኒ ክነልዕሎ ይንኽእል ኢና ምክንያቱ እዚ እምኒ እዚ እምኒ ሓጢያት ይበሃል ናይ ሓጢያት እምኒ ናይ ኣይሁድ ዓሻራ ዝዓረፈሉ ናይ ሮማውያን ማሕተም ዝዓረፈሉ ስለ ዝኾነ ናይ ሓጢያት እምኒ ናይ ክሕደት እምኒ ናይ ሞት እምኒ ተባሂሉ ይጽዋዕ ስለዚ ነዚ ክነልዕሎ ዓቕሚ የብልና ንሕና ስለዚ ክንፍንቅሎ ይንኽእል ኢና ብምንታይ ኢና ክንፍንቅሎ ንኽእል ግና ምክንያቱ ጎይታ መልአኹ ልኢኹ እዩ ነቲ እምኒ ልኢዎ ስለዚ ከምቲ መልአኽ መጺኡ ነቲ እምኒ ዝፈንቀሎ ጸጋ ኣምላኽ እውን ናብ ልብና መጺኡ ነቲ ዓቢስና ዘሎ እምኒ እንታይ ገብረልና ፈንቂሉ የርሕቐልና ነዚ ፈንቂሉ ርሒቑ ሽዑ እቲ ብርሃን ትንሳኤ ኣብ ውሽጥና ከም ዝኣቱ ይገብሮ ምክንያቱ ተንጸቂጡ ዝሓዘና ናይ ሓጢያት እምኒ ናይ ሞት እምኒ ናይ ክህደት እምኒ ክሳዕ ዘይተፈንቀለ እቲ ናይ ትንሳኤ ብርሃን ናባና ከኣቱ ይክእልን እዩ ንሱ ናባና ከኣቱ እንተደኣ ኮይኑ እቲ ጸቐጠና እምኒ ክለዓል ክኽእል ኣሎ ስለዚ ነዚ ብንጹር ዝተጋህደላ መዓልቲ እያ ከም ተወሳኺ ኣምላኽ ንደቂ ሰባት ዘለዎ ሓልዮት ዝገለጸላ እያ ንዓና ዘለዎ ሓልዮት ክሳዕ ክንደይ ከም ዝኾነ እዚ ፍጻሜ እዚ ብሓፈሻ ክንሪኦ ከለና ኣምላኽ ንእምነትና ዝሃቦ ዋጋ ክሳብ ክንደይ ከም ዝኾነ ዘርአየና እዩ ንእምነትና ዝህቦ ዋጋ ንእምነትና ዝሪኦሉ መምዘንን መለክዕን ክሳብ ክንደይ ምዃኑ ዝተገልጸሉ እዩ ምክንያቱ ጎይታ ንበይኑ ክትንስእ ይኽእል ነይሩ እዩ ኣስተውዕሉ ንበይኑ ክትንስእ ይኽእል ነይሩ እዩ ግና ንዓና ከሳትፈና ስለ ዝደለየ ነቲ መቃብር ኣፍ ደገ ናይቲ መቃብር ከም ዝኽፈት ገይሩ ኣብ ትንሳኤኡ ተሳተፍቲ ክንከውን ስለ ዝደልየና እምበር ተንስኡ መቃብር ተዓፂኡ ክተርፍ ይኽእል ነይሩ እዩ እግዚኣብሔር ግን ዕላምኡ ንደቂ ሰባት ክብሪ ስለ ዝመፀ ንደቂ ሰባት ዘለዎ ክብሪ ክገልጽ ስለ ዝደለየ ነቲ መቃብር ብኢድ መልአኹ ገይሩ ከፈቶ ተንሳኤኡ ድማ ከም ንርኢ ገበረና ኣብ ተስፋ ትንሳኤኡ ጸኒዕናን ካብ ትንሳኤኡ በረኸትን ጸጋን ከም ንሳተፍ ድማ ገበረና እዚ ከዓ ንደቂ ሰባት ዘሎ ሓልዮት ንደቂ ሰባት ዘሎ ክብሪ ዝገለጸላ መዓልቲ ትንሳኤ ከም ተወሰለ ሊቃውንቲ ቤተክርስቲያን ብዛዕባ ዝኽጠቕስ ከሎ ኣምላኽ ሚስጥሩ ክገልጸልና ኢሉ ንኹሉ ዕንቅፋት እንታይ ገብረልና የወግደልና ይብሉ ነቲ ናብኡ ንኸይንመጽእ ናይ ትንሳኤኡ ጸጋ ተሳተፍቲ ንኸውን ዕንቅፋት ዝኾኑና ዝበሉ ኩሉ ነገራት እንታይ ሚስጥሩ ምእንቲ ክገልጸልና ነቶም ሚስጥሩ ንኸይንሳተፍ ዕንቅፋት ዝኾኑና ዝበሉ ነገራት ኩሉ ካባና ከም ዘወግደልና ዝተገጸቱሉ እያ እቶም ንዑ ዝደልዩ ዕንቅፋት ዝኾኖም ዘበለ ነገራት ኩሉ ኣወጊዱ ንምስጢራቱ ከም ዝሳተፉ ንጸጉኡ ከም ዝሳተፉ ናይ ትንሳኤኡ ጸጋን በረኸትን
كم زستهاتف يقبرون كم توسخي تخالي مسارته ونطب انتا انتا تبايلو نسبات استقبرت سقاي እግዚአብሔር معالت تنساي نسبات زقبرلهم سقا استقعدلان استقل صلا معالتها ጎይታ ንخوص ነትእምኒ አርሑለይ አይበለን አርሑለይ ከይበለስ ተንሳ አምላኽ እዩ መቃብር ክፈቱ ላይ መግነዝ ፍትሑ ላይ ከይበለስ ተንሳ አምላኽ ስለዝኾነ ንሱ ሞትን መቃብርን ሰዓረ አምላኽ ስለዝኾነ ግዙፍ እምኒ ንኸይትንስ ይዓግቶ ኢልና ክንሓስብ አይንኽእልና ንምንታይ እንተዳ ተባሂሉ ካብኡ ንላዕሊ ዝሓየለ ሞት ዝሰዓረ አምላኽ ስለዝኾነ እቲ ንሞት ልዕሊ ንኹሉ ገዚኡ ዝነበረ ሞት ዝሰዓረ አምላኽ ስለዝኾነ ንሱ ዓጊቱ አትሪፎ ክንብል አይንኽእልና ከምኡ ምእንቲ ኸይንብል ድማ ንመቃብሩ ከፊቱ አርአየና نموت اتن نموت زسعر أملاخ ناي مقابر امني زعقته اي نبرن يلنا كمن نأمن دما غيرنا سلازي بحافشازي اتمال اخمس ينت امني زفنقلو اتن قدوسات انستن دق مزامرتو ناوشت اتيوم ات مقابر بعد مخانو نخريو كم تقدمنا زغلصنايو كم توساخ دما ات امني مفنقالو نويتا مجد نمخفات زي كونسي نعنا مجد نمخفات نابي ناب تنسايو نممصاد مجدد نخفتلنا نسون عنا قربانا خمس قنة نتوم زدلي وخا نسور كم زي قنة كري الناس لزدلي مجدي نخفتلنا زجبوري سلزي توسخا خم تقدم مستقل تشبوت زقنة استرجع جس مسكرنت نزعلم زي خمس اللوان مجباري تبادو مقابرن تستعصف مجنزن بعين خر زخالن من تايتلنا تأمن سلز تخفتي انت زي كفتني يروجن إز بعين خر أي مخالن عملاخ دك سبات نزلوم ترتارن دخامن ترديو امنتهم نمصنع زغبرو حاليوت ወይ ድማ ዝገበሮ ናይ ምሕረት መገድ ተባሂልዩ ዝጽዋዕ ማለትይ ከም ተወሳኺ መቃብር ከም ቤተ ክርስቲያን ያትመስል ከም ቤተ ክርስቲያን እዚ ድማ እቲ እምኒ ምስተፈንቀለ እቲ መቃብር ካብ ናይ ሞት ቤት ወይ ድማ ካብ ናይ ሞት ገዛ ናብ ናይ ብርሃን ገዛ ተለወጠ ስለዚህ እዚ ካብ ክልት ይስተለወጥ ምስተኸፍተ እቲ መቃብር ናይ ብርሃን ቤት ኮይኑ አቀዲሙ ግን ናይ ሞት ቤት ይነሩ ናይ ሞት ቤት ስለዝነበረ ዝተቀብሩ ዝሞቱ ዝአትው ወንበር ካልኦት ዝአትው አይነበረን ካልኦት ዝአትው ከም ዝኾኑ ዝገበሮ ግን ማን ክርስቶስ እዩ ትብርሃናዊ አምላኽ ንሞት ሲዕሩ ካብ መቃብር ምስተንሰ ንመቃብር ናይ ብርሃን ቤት ከም ተኸውን ገይርዋ ስለዚህ እዚ ዝገበረላ ዕለት እንዝክረላ ኢና ስለዚህ እቲ እምኒ ምፍንቃሉ ነታ አመንጎ ሰማይን ምድርን ዝነበረ መጋረጃ ከም መንደቅ ገይሩ ዓጊቱ ወዝነበረ መጋረጃ ዘመልክትዩ ማለት ተእምኒ ምፍንቃሉ ነቲ ዝዓጎቶ እግዚአብሔር እንታይ ከም ዝገበሮ ከም ዝቀደዶ ከም ዘርሐቆ ምልክት እዩ እቲ እምኒ ከም መጋረጃ ወይ ከዓጊቱ ዝነበረ መንደቅ ክግለጽ እንከሎ ንሱም ኢላሉ ንሰማይን ምድርን ከይራኸባ ከልኪልወን ዝነበረ ናይ ሓጢያት መጋረጃ ናይ ሓጢያ መንደቅ ንዑ እንታይ ከም ዝገበሮ ከም ዝቀደዶን ከም ዘፍረሶን ዘርኢ ነይሩ ስለዚህ ኣብ መንጎና ናብ መንጎ እግዚአብሔር ሎሚ زعقت حيلي يلن زخلك الحيلي يلن እግዚአብሔር نحن نسو أبونا نحن دقوهم نخون جيرنا يو كل سب ندقون ولود قربا خمس خونه እግዚአብሔር كولادنا العلي كبيتسبنا العلي كبزفقرونا العلي نعنا قربانا خمس خون زغبرنا እግዚአብሔር سبن زتقاربلو እግዚአብሔር ولودي زبلنا نحنا دقوهم نكون مسل زرخبنالو ስለዝኾነ እግዚአብሔር قربانا مخانو استغادلا معالتيا كم توسخي ናይ መላእክት አገልግሎት ዝተጋህደሉ ዝራአናሉ معالتي መላእክቲ ኣብትንሳኤና ውን ከይተረፈ ኣብናይ ደቅ ሰባት ናይ ዓወት መዓልቲ ተሳተፍቲ ከም ዝኾኑ ናይ መጀመርያ ናይ ትንሳኤ ብስራት ኣብሰርቲ ቅዱሳን መላእክት እዮም ስለዚህ ንሳቶም ኣብታ ኣብናይ ደቅ ሰባት ዝተገብረ ናይ ድሕነት መልእክቲ ተሳተፍቲ እዮም ነይሮም ስለዚህ ቅዱሳን መላእክት ውን ኣብ አገልግሎት ትንሳኤ ተሳተፍቲ ከም ዝነበሩ ኣብ ልደቱ ኣብ ጽንሰቱ ተሳተፍቲ ከም ዝነበሩ ሁሉ ሕጂ ኸኣነ ኣብ ትንሳኤ ኸኣ ቅዱሳን መላእክት ተሳተፍቲ ከም ዝነበሩ ከርእየና ስለዚህ ብሓፈሻ እቲ ብጥቕልሉ ነዚ ክንሪኦ ከለና እቲ እምኒ ምፍንቃሉ ጎይታ ካብ መቃብር ንኸወፅ ዝተገብረ ቴክኒካዊ ስራሕ ዘይኮነሲ ንሕና ደቂ ሰባት ናፍቲ ሚስጥር ትንሳኤ ክንኣቱ ዝተኸፍተልና ናይ ጸጋ ደገ ምዃኑ እዩ ዘርእየና እዚ ድማ ኣምላኽ ንትሑት ዓቕምናን ንእምነትናን ክሳዕ ክንደይ ዋጋ ከም ዝህቦ ዘርአየና ዓብ ሚስጥር ዝተገልጸሉ እዩ እግዚአብሔር ነዚ ደግይፍልና ኣብ ግዜ ትንሳኤ ነዘን ክልተ ነገራት እዚኣት ነታ ድኹም ዝኾነ ትሑት ዝኾነ ወይ ከዓ ድኹም ዝኾነ ዓቕምናን ከም ድማ ንእምነትናን ነቲ ድኹም ዝኾነ እምነትናን እንታይ ገይሩ ልዑል ዝኾነ ዋጋ ብምሃብ ንዓና ኸኣኒ ደጊፉ ነታ ዓብ ዝኾነ ጸጉን ምስጢሩን ከም ንሳተፍ ዝገበረና መዓልቲ ተባሂላ ትጽዋዕ ስለዚህ እቲ ዝተፈንቀለ እምኒ ናይ ትንሳኤ ሓይሊ መግለጺ ይኮነን ዝተፈንቀለ ግሊ ናይ ኣምላኽ ትሕትናን ሓይልን መግለጺ እዩ
ናይ ኣምላኽ ትሕትና ሓይልን መግለጽ ያይናይ እትስተፈንቀለ እምኒ ንሱ ንደቂ ሰባት እቲ መቃብር ባዶ ምዃኑ ብዓይኖም ክርእዩ ሪኦም ድማ ከኣምኑን ነቲ ዝገበረሎም ናይ ፍቅሪ ዕድመ ድማ ምእንቲ ክርድኡ ዝገበሮ እዩ ነቲ ዝገበረልና ናይ ፍቅሪ ዕድመ ምእንቲ ክርዳእ ዳገይርዎ እምበር ንሱ እቲ መቃብር ባዶ ምዃኑ ዘርአናዮ ምስተኸፍተ እዩ بعيننا رئينا خا زأمنا خا مستخفت إنيرو إذا خا نتين دك سبات زجبروا لهم ناي فقر عدمة مرعيا إنيرو سلازي نسو ندك سبات إجزاء ندك سبات زلوا كبرك ساعة كندي مخانو سنة أرلي بفلاي كاك قدامه تابوتات زخنة عبو زعبا حفشاوي زعبا مقابرن تنسايهم تقول لهم زيبن ويتا نمقابر زحادقو نعنا نخن نبرلو زي كونس كان حالفو مخانا نمرعيو مقابر دقيم معرفة يكونن نحاسكر جزء نعرفه له معرفة أجاش ترايو اتنقويتا زتنسأ منفس عفتز فرسس جانا تنفاسي واتكزريو يبل سلك قالوا سم زياهر استمسجن يخون لو مي مقابر استسعر له موت استسعر له ديابلوس سراويتون استسعر له معلت إذا قبلنا بزعبات رجوم تنسأ بتوسن عالجبابو عجزة تنسأ أنت أي كنجبرز جبعنا زبل استوسن حنساب كرينا نحنا خابز تنسأ كنجبرز جبعنا مسارات هاونت انتايو نزبل تنسأ تاريخه فصامي ترازي يكونس نحنا أبعلتها هوتنا كنبرز جبعنا نايلو تيجوعزيو نايلو تيجوعزو تخوينا أنت أين خنجبرز لنا تنايمي جمريا كم مقابر حاتيات متنسايو كم مقابر حاجزي تنسأ كل جزء بحلنا ناخن كرسنز جبعنا ينزل مسرتها النجارات زيادة شو عت زخنا نتبتات أبحلنا نقريسنا أبقال تنسأ خنجبرز جبعنا نايهوت لو تناز تغسين تنايمي جمريا كم مقابر حاتيات متنسأ كم تقوليتا اتأمني زفنقلو نحنا ونتلبنا عبيسو هيزوزلو امن حاتيات صلئي قنئي تعبي تصفى مقرات منزرنا قتلة زأمسول خلاتهم بنسعى نغنقبرو مالنا كنفنقلو مالنا سلازي بنسعى نقبر حاتيات كل فنقلنا عبتسف مستنسعي حبرات نقبر الله معالتيا سلازي تنسعي نبعال طرح زي كونس نحدش نابرا هيوت مبقسي كنقبرو يقبع اتي تمالز نبري عرجي مننتنا مس كريستوس تقبيرو حدش منفساو صوب كوينا كنوصي يقبعنا انبار تنساي زن قبرو اللي حاري قدس باولوس نزن خردا معرف 4 نيفيسون بيتكسيان بصحافو قصر 20 كلتن سقاب 24 نتقدم تملالسكم له بتمنيت زحتت زتأفى عرجيت سب كنتيتكم بتناي امرو منفس كتحدثوا مو اتي بناي حقي صدق قدسنان بملك عملاخ التفتر حدش سب لبوسيبل ስለዚህ ትንሳኤ ማለት ነዛ ሐዲስ ሰብዚ ነዝናይ ሐቅ ጽድቅን ቅድስናን በመልክ አምላኽ እተፈጥረ ሐዲስ ሰብ ለቢስና እንሕልፈላ መዓልቲያ እትካላይ ድማ ናይ ትንሳኤ ብርሃን ምስክር ምዃኒ ናይ ትንሳኤ ብርሃን ምርኩ ምዃኒ ተን ቅዱሳት አንስትን ቅዱሳን ሐዋርያትን ባዶ መቃብር ሪኦም ምስተመልሱ ዝገበሮ ነገር እንተዳ ነይሩ እንታይ ብስራት ትንሳኤ ንዓለም መንጋሪ ነይሩ ንዓለም እንዳ ነገሩ منبار ينحنا دما لك أخمتي نتزرعنا زسمعنا منفساوي حقي نعلم مسخاخر مخال إذا عالم زيا نعنا تصب عالميا كوانا مسكر تصبيهم زصبي عالمنا زلنا بسنكي نتحق إني مسكر زي مسمعهم زطفقوا أو حديات عالم زنبرو أو حاشيش زنبرو أو ودكات زنبرو أب عمص زنبرو بزحاتهم سلازا عالم زيا كوانا بزح نجر تدليلو عالمنا زلنا مو نزا عالم زيا كلوت أزغل حيلها ناي كريستوس تنسائي سلازوغاني نزخا نزب السرات زين عالم نمنغاركا رأسنا مدلاو يقبعنا سلازي تقبراو سكومتي أبزخن وصل زقبعنا أكاوينا نزلو تصفى نزقرصو بسألمات حازن ويبيچنقت نزتوحتو بقالم بقبرن ناي تنسائي تصفان حاقوسن كنكافلو مخالي كريستوس تنسيو زبل قال بتكبر سلام فقرن انت خبرزي كغلصو زخيل عقمن حيلن زلو سلازخونه ناي عالم مدهانيتا كريستوس تنسي يزبل كريستوس كبز سمعت عالم دما نافت حقኛ زخونه فقر املاح تمصاي صغماني ماتيوس وانجيل معرف 7 قصر 7 قلطيفكن كيدامو كموتان تنسيو يلكن دق مزامرتخن انت يغبرو نغرو ذا عالم زيا قلطف زخونه ناي كريستوس تنساي تلؤكو كفصملا زغبا عالم سلازخونت كبانا قلطف زخونه تلؤكو نذا عالم زلوت بالسرات سبات نبي እግዚአብሔር ዘቅርብ بالسرات ندق سبات ካውድቀት ዘተንስ بالسرات ندق سبات ካብ ግብሪ ዝመልስ بالسرات عالم ትጽበየ ዘላያሞ መዓልተ ትንሳኤ ክርስቶስ ጎይታ አምላኽና ተንሲኢልና بالسرات እንነግረሉ መዓልቲ
ቅዱስ ዮሐንስ አፈወርቅ ምዛዕባ ዝኽጠቅስ ከሎ ትንሳኤ ክርስቶስ ኣብ ልሳንካ ጥራይ ዘይኮነስ ኣብ ተግባርካ ይርአ ትሑት ክትከውን ከለኻ ከተፍቅር ከለኻ ንጸላእኻ ይቕረ ክትብል ከለኻ ንስኻ ብርሃን ትንሳኤኻ ትምርክዝ ዘለኻ ይብል ብርሃን ትንሳኤ ወንጌል ብምስባኽ ዝግለጽ ጥራሕ ዘይኮነስ በኣገላልጻ ቅዱስ ዮሐንስ አፈወርቅ ብተግባር እውን ዝግለጽ እዩ ትሑት ክትከውን ከለኻ ንትንሳኤ ክርስቶስ ትገልጾ ንሱ ትሑት ስለ ዝኾነ ከተፍቅርን ከለኻ ንትንሳኤ ክርስቶስ ትገልጾ ንጸላእኻ ይቕረ ክትብል ከለኻ ንትንሳኤ ክርስቶስ ትገልጾ ንስኻ ብርሃን ትንሳኤ ክትምስክር ኣለኻ እዩ እዚኣቶም ዝገብር ሰብ ንብርሃን ትንሳኤ ዝምስክር እዩ እዚ ኸ ኣብ ተግባር ንትንሳኤ ዝገልጽ ማለት እዩ እቲ ሳልሳይ ምስጢራት ቤተ ክርስቲያን بمستر تنسعي مرعيو كل جزء من مسترات بيتكشيا بمستر تنسعي ندار أنا يمكن نبر نتزيك إلنا ناي تنسعي تساعد تخن كونا ينخلينا سلزي كم تزجلس ناي مسترات بيتكريستيان مستنسعي زت أساسه رسل زخونه سلزي كدوس قربان كنقبل كلنا نسجع أتزتنس أقويتا نقبل كم زلنا بمأمان ناي تنسعي حيل الزر كدوس قربان ناو بغت تخن قرب كم زجبا نخا بزجبا مرد مالي ترى بعيد ما كم دك تنسعي من باري قدوس باولوس مس كريستوس تنسيكم من تدع كونكم سي نتا أب لعل زلو دليليو أتوم مس كريستوس تنسو سبات نتا أفت لعل زلو يمز دليليو مدراو نجر حنيق يعزمنيو ناي مدر نجر ندحريت هاي ملسومنيو نابلع نتي أب لعل زلو أم مدلا يمز يمز علفو أب سماي زلو أب زلال ما هو زلو اتناي تنسعينا بخرو زخوني نعو أمر أي جزي أم سلز علفو نجزي عيرك عربايم سلزي كم مدراو سسعن جزي أوي جنكات وزينا عينتنا نبزل على ما وكري تاخن قبر لنا كنسقل كنقل لنا نزي قدوس باولوس زردانا زلو نسخاتكم نافت زل على ما وكبر عينتكم سقولي عينتكم سقولي يزبلنا زلو نموت كم مسغاغر دلل طراي غيرنا بمرعاي بتبعاتن بسلامن كنملالسلو نخل عاقمي زلنا سبات كوينا خنبر يغبعنا قدوس باولوس فيليبيسيوس معرف كلت قصر عيسرا نحنا قلنا حجرنا بسماياتها كاب أون مدحاني نسخة قويتانا كريستوس نتصبل لنا بقى تصبيتهم كريستوس كوينهم زنوبرو حجرهم كاب سماي زجبور سباتكم كم من بعد كم دق تنسأ مخان مالت حجر كاب سماي مقباريو كم دم مدحاني خا كريستوس كم زخنا أمين كم من باريو نسود ما خمس مسخة بتسمعنا تسبخة من باري سلزي كم دق تنسأ خوينا من بار تحم شاي دم عرقي نعرق سبات مخاني نعرق سبات مخاني ويتا دحرة تنساي ندق مزامرتو سلام نعخاتكم يخون يلو سلام قدي فلومي إذا ما مرقا ننفسه كف كريستيان استوهابه ويدما ندق سبات نفسه كف كريستيان استوهاب حلاف النت نتوم دق تنساي زخون استوهاب حلاف النت مخنياتو أملاق مسب بسلام كنبر يو زدلي نعم مدرز وردون نعي وردو سلازي مسبات زلنا صلي أوجدنا يقرأ تباهيلنا كنعرق كم زقبعنا تنساي مالت ناي عرق سلام المعلت مالت سلازي تنساي سبات بقيمتا زحلفو تخوينا بقن زحلفون تدا خوينهم بحطيات زحلفون تدا خوينهم ترجم تنساي تردهم تنساي ونيبعلو يلون مالتي سلازي تنساي عبيلنا خنبل زك علنا نحنا ناي عرق سبات كوينا نتنساي خا بعرق خنحلفا انت خيلنا كم زخونه زي نصور مرداتا يبنا قدس باولوس نيفيسيون بيتكسيان صحفلو ملእኽቱ معرف 4 قصر 30 كلتن ግናኸ ከምታ አምላኽ በክርስቶስ ይቅረዝ በለልኩም ይሉ እግዚአብሔር ይቅረይልልናይ ታሪቅናይ በደልና ከይጸብጸበ ክፋና ከይቆጸረ ይቅረይልልናይ ንዓና ዝግባአና ሞት ክንሱ እትንዑ ዝግብኦ ህይወት ንዓና ሂቡ እትንዓና ዝግባእ ሞት ንሱ ወሲድልናይ ስለዚህ እግዚአብሔር ንዓና ይቅረዝ ይበለን ከይተገባአና እዩ كيت أبقى يقرأنت لنا نحنا نزعدا لنا نزعدا زن فتصمقا نعادهدنا بملوهن نعادهدنا بمدنقاصن يقرأ بمبححالني سلازي معلت تنساء مالت نحادكات اللوهالو نحادكات الدناقصلو يقرأ اتبححالو معلت خمس غنقا يردعنا توساخ دما عينتنا ناب سمايو نجر مقنعي لك تنساء سلازوخنا بمدراوي ጭንቀትን ስስዕን እንታኽን ከውን ይብልና ክንእሰር ይብልና إذا أسرو حيل زلو أكل ودي تنسى يكونن سلازي بزياتهم كي تأثرنا نحنا كل سب بمدراوي إنك تنسى عن كي تأثرنا ننبر العقم من مترعي سلازي كدوس باولوس نيكولاسيس بيتكرسي معرف سلست قصر حد انتايبل مبار مس كريستوس سنسيكم انت أكونكم نت كريستوس أبيمان أملاخ تقميت وزلو أبلع علي زلو دليبل أبلع علي زلو زدلي سبات أبلع علي زلو زدلي سبات بمدراوي إنك تنسى عن أي السرني سلازي السرقة نساتهم عينتهم ناب سماي أب سماي يزجبروا لبهم أب سماي يزجبروا يبعدوا
ቅዱስ ጎርጎርዮስ እንዚናዙ ትማሊ ምስ ክርስቶስ ተሰቂለ ነይረ ሎሚ ምስኡ እትንሳ ኣለኹ ትማሊ ምስኡ ሞይተ ነይረ ሎሚ ምስኡ ሕያው እኸውን ኣለኹ ስለዚ ካብ ምድራዊ ሓሳብ ወፄ ሰማያዊ ክኸውን ይግባእ ይብል ስለዚ ካብ ምድራዊ ሓሳብ ወፂና ሰማያዊ ንኾነሉ ሓይልኻ መዓስካ ንትንሳኤ እቲ ሓቀኛ ትንሳኤ ትርጉም ዘለዋ ትንሳኤ ከም ንገብራ ይገብረና እቲ ናይ መወዳእታ ሻውዓይ ነጥብ ድማ ካብ ኣረጊት ናብራ ናብ ሓድሽ ህይወት ምስግጋር ዝብል እዩ ካብ ኣረጊት ናብራ ናብ ሓድሽ ህይወት ምስግጋር ትንሳኤ ክርስቶስ ናይ ባህሪና ምሕዳስ ዝተፈጸመሉ ስለ ዝኾነ ንሕና እውን ካፍቲ ዝለመድናዮ ናይ ሓጢአት ኣረጊት ናብራ እንወፀሉ መዓልቲ ርጉጽ ኮይኑ እንወፀሉ መዓልቲ ሮሜ 6:4 ከምቲ ክርስቶስ ብኽብሪ አቦ ካብ ሙታን ዝተንሰ ከምኡ ድማ ንሕና ብሓድሽ ህይወት ክንመላለስ ይግባአና ኢሉ ስለዚ ታ መዓልቲ ብሓድሽ ህይወት እንመላለሰላ መዓልቲ ስለ ዝኾነት ብኸምዚ ክንርዳእ ይግባአና ቅዱስ አትናቴዎስ እውን ጎይታ ብትንሳኤኡ ንባህሪና ከም ብሓድሽ ፈጠሮ ስለዚ ድማ ክርስቲያን ማለት ወልደ ትንሳኤ ማለት እዩ ይብል ስለዚ ክርስቲያን ማለት ወዲ ትንሳኤ ማለት እንተዳ ኮይኑ ኩል ግዜ ደቂ ትንሳኤ ኮይና ንነብረሉ ህይወት ምምራጽን ብምምላስን አጋጣሚ አገዳሲ እዩ መሰረታዊ ነገር እዩ ድማ ስለዚ ትንሳኤ ታሪኻዊ ፍጻሜ ጥራሕ ዘይኮነስ ናይ ነፍስ ወከፍ ክርስቲያን ናይ ህይወት ለውጥ እዩ ዝተባሃለ ኸዓ በዚ ምኽንያት እዚ ስለዚ ንሕና እውን ክርስቶስ ተንስኡ ክንብል ከለና ኣብ ውሽጥና ሓድሽ ፍጥረት ኮይና ብርሃን ተስፋ ተኸዲና ንሞትን ፍርሕን ሲዕርና ክንመላለስ ይግባአና ነዚኣቶም ንሕና ከመርትዑ ዝሓዝና ሰባት ኮይና ኢና ንትንሳኤ ክንሕልፎ ዝግባአና ስለዚ ትንሳኤ ማለት ሓመድ ዝነበረ ስጋና ሰማያዊ ግርማ ዝለብሰሉ ምስጢር ከም ምዃኑ መጠን ንሕና እውን ሎሚ ካፍቲ መሬታዊ ወይ ድማ ስጋዊ ስምዒታት ተላቂቕና ናፍቲ ሰማያዊ ወይ ድማ መንፈሳዊ ክብሪ እንሰጋገረሉ መዓልቲ ከም ዝኾነ ክርዳእ ይግባአና እቲ ዝተፈንቀለ እምኒ ንልብና ካብ ዝዓጾ ናይ ሓጢአት ጸልማት ናፍቲ ናይ ሓቂ ብርሃን ክንወፅእ ዝተዋህበና ዕድመ ከም ዝኾነ ከዓ ምፍላጡ አገዳሲ እዩ እቲ ዝቀረበልና ዕድመ ብዝግባእ ምፍጻም ከዓ ንበዓለ ትንሳኤኡ ከነኽብር ይግባአና ነዝን ክንገብር መንፈስ ቅዱስ ይደግፈና ቅዱስ ዮሐንስ አፈወርቅ ነቲ ናይ ትንሳኤ ብርሃን ምስ ተፈጥሯዊ ብርሃን ብምንጽጻር ከረድእ እንከሎ ከምዚ ይብል እዛ እትርእይዋ ፀሓይ ንምድሪ ተበርህ ትንሳኤ ክርስቶስ ግን ንሕልናን ንነፍስን የብርህ ፀሓይ ምስ ዓርበት ጸልማት ይትካእ ብርሃን ትንሳኤ ግን ኣብ ልቢ ሓንሳብ ምስ በረቐ ንሞት እውን ከይተረፈ ናብ ብርሃን ይቕይር ስለ ቃሉ ስም እግዚአብሔር ዝተመስገነ ይኹን ንብርሃነ ትንሳኤኡ ብሰላም ብድሓን ዘብጽሐና ቅዱስ አምላኽና እግዚአብሔር ይኽበር ይመስገን ብትንሳኤኡ በረኸት የሳትፈና ናይ ጎይታ ትንሳኤ ናይ ለውጥ ትንሳኤ ናይ ዓወት ትንሳኤ ንክርስቶስ መሲልና ደቂ ትንሳኤ ኮይና ንነብረሉ ትንሳኤ ይግበረልና ቅዱስ አምላኽና እግዚአብሔር ስለ ዝመሃረና ስሙ ዝተመስገነ ይኹን ወስብሐት ለእግዚአብሔር